ሰላም ሰላም ክቡራት ተኸታተልቲ ኤሪትሪያ ሜድያ ኔትወርክ፣ ከመይ ኣለኹም? ካልኣይ ክፋል ዕላልና ዕዉት ሓዳር ንብሎ ከመይ እዩ ምስ መርጌታ ስምኦን በየነ ሒዘልኩም ቀሪበ ኣለኹ። ኣብ ቀዳማይ ክፋል ምድግጋፍ ዝብል ዓቢ መብርሂ ሂብና ነይሩ። ሕጂ እምበኣር ሕቶና ክንቅጽል ጉዳይ ግሉጽነት ኣብ ሓዳር ኣረዳድኣና ዝብል እዩ ክህልወና። ቅድም ኣብታ ምድግጋፍ ንእሽተይ መእተዊ ግበረለይ እሞ ናብ ዝቕጽል ሕቶ ክሰግር። እሺ። ከም ተባህለ ሕጂ እተን መሰረታውያን ነገራት ኢና ክንሪአን። እዋ። እቲ ናይ ቃል ኪዳን ትርጉም መጀመርታ ምድግጋፍ እዩ ኢልና ርኢና ኣለና። እዋ። ካልኣይ እቲ ናይ ቃል ኪዳን ትርጉም እንታይ እዩ እንተኢልና፣ ብዙሑን ተባዝሑን ዝብል ሕጊ ንምፍጻም እዩ ማለት እዩ። ውሉድ ውህበት እግዚኣብሔር፣ እዞም ውሉድ ውህበት እግዚኣብሔር ዝኾኑ በቲ ናይ እግዚኣብሔር ቃል ኪዳን እዮም ዝርከቡ። ስለዚ እታ ብዙሑን ተባዝሑን ትብል ትእዛዝ ንምፍጣር እግዚኣብሔር በቲ ዝሃበና ጸጋ ናይ ቃል ኪዳን ክንቅጽሎ እንድሕር ኬንና፣ እቲ ቃል ኪዳን ክህሉ ክእል ኣሎ፣ እቲ ብዙሑን ተባዝሑን። ናይ ቃል ኪዳን ሕጊ እንተዘይህሉ ነይሩ፣ ናይ ሓዳር ሕጊ እንተዘይህሉ ነይሩ፣ እዛ ዓለም እዚኣ ኣብዚ በጺሓቶ ዘላ ደረጃ እዚ ክትበጽሕ ኣይምስከኣለትን ነይራ። ስለዚ ነቲ ሕጊ ተፈጥሮ ሓልዩ ሰብ፣ ነፍሲ ወከፍ ሃዋርያ ቅዱስ ጳውሎስ፣ ነፍሲ ወከፍ ሰብኣይ ካብ ሓጢኣት ምእንቲ ክሕሎ ኢሉ፣ ሳልሳይ ከኣ ቃል ኪዳን ምእሳር ንገዛእ ካብ ሓጢኣት ትሕለወሉ ሓይሊ እዩ ቃል ኪዳን ማለት። ካብ ሓጢኣት ምእንቲ ክሕሎ ነፍሲ ወከፍ ሰብኣይ ናይ ገዛእ ርእሱ ሰበይቲ ትሃልዎ፣ ነፍሲ ወከፍ ሰበይቲ ከኣ ናይ ገዛእ ርእሳ ሰብኣይ ይሃልዋ ኢሉና። ስለዚ ምድግጋፍ ኢልና፣ እቲ ምድግጋፍ ከምቲ ዝገለጽናዮ ብጸሎት ትድግፍ ኢኻ ንሰበይትኻ፣ ብናብራ ብሓገዝ ብኩሉ መልክዕ ትድግፋ ኢኻ፣ ብምኽሪ ትደጋገፍ ኢኻ። ከም ቀጺልና ምስ ዝረኣናዮ እውን እቲ ብዙሕን ተባዝሑን ዝብል ሕጊ ምቕጻልና፣ ሳልሳይ ከኣ ካብ ሓጢኣት ምሕላው። ሰብ ካብ ናይ ዝሙት መንፈስ፣ ካብ ናይ ክፉእ መንፈስ፣ ስምዒታት መንፈስ ክሕሉ እንድሕር ኮይኑ ናይ ገዛእ ርእሱ ሰበይቲ ክትህልዎ ኣለዋ። ሰብኣይ ከኣ ናይ ገዛእ ርእሱ ሰበይቲ ከኣ ናይ ገዛእ ርእሳ ሰብኣይ ክህልዋ ክኽእል ኣለዎ። እዞም ሰለስተ ነገራት ኣገደስቲ እዮም ኣብ ቃል ኪዳን። በዚኦም መሰረት ኢና። ስለዚ እቲ ዓንተይ ወላ ሓየት ነበርክ ሰብ እንታይ ይኸውን ኢልና፣ ክልተ ዝነበረ ብቃል ኪዳን እንታይ ይኸውን? ሓደ ኣካል ይኸውን። ብኣተሓሳስባ ማለት፣ ብኣተሓሳስባ፣ ብራእዩ፣ ብዕላምኡ ሓደ እዩ። ንኣብነት ንበል፣ ትማሊ እንድሕር በይንኺ ትሓስብን ትዓይን ነይርኪ፣ ሎሚ ካልኣይኪ እንድሕር መጺኡ የማነይቲ እዝንኺ ናቱ እያ ማለት። ትማሊ በይንኺ ዝሓሰብክዮ ዝሰማዕክዮ ትዓዪ ነይርኪ። ሕጂ ግን ንሱ ዝዛረቦ ክትሰምዕ ግዴታ ኣለኪ። ሓደ ኣካል እሱ ማለት። ትማሊ እስኻ ዝረኣኻዮ ክትሰርሕ ደስ ይብለካ ነይሩ። ሎሚ ግን እስኻ ዝረኣኻዮ ጥራይ ኮንካን ትዓዪ። እታ ካልኣይትኻ ዝረኣየቶ ክትዓዪ ኸኣ ሓላፍነት ኣለካ ማለት እዩ። ናብ ደስ ዝበለካ ቦታ ትኸይድ ነይርካ ከም ድሌትካ ትማሊ፣ እወ፣ ሎሚ ግን ከምኡ ኣይኮንካን። ንስኻ ናብ ትኸዶ ንሳ ክትፈልጦ፣ ንስኻ ንትኸዶ ነገራት ከኣ ንሳ ከተማኽረካን ክትሕግዘካን ግዴታ ኣለዋ። ስለዚ እቶም ሓደ ኣካላት ልክዕ በዚኦም ዝኸዱ። ትማሊ ንሽግራትካ ብናትካ ሓሳባት ትፈትሖም ነይርካ፣ ሕጂ ግን ከምኡ ኣይኮነን። ዝያዳ ዝበለጸ ሰብ ኬንካ ኣለኻ። ኣብ ሽግራትካ ተሳቲፋሲ ትሕግዘካን ትረድኣካን። ንሽግራትካ ከኣ ሽግራታ ትገብር። ንሽግራታ ከኣ ሽግራቱ ዝገብር ካልኣይ ረኺባ ኣላ። ልክዕ ናይ ርብቃ ሽግር እኳ ይስሐቅ ተሳቲፍዎ ኢና ንብል ዘለና። ይስሐቅ ተሳቲፍዎ፣ ስቕ ኣይበለን። እወ፣ ንዓይ ዝምልከታ ናታ ጉዳይ እንዲ ኣይትብልን ኣብ ቃል ኪዳን ማለት። ጉዳይ ሰበይትኻ ጉዳይካ እዩ። ቃንዛኣ ቃንዛኻ እዩ። ንብዓታ ንብዓትካ እዩ። ቃንዝኡ ቃንዛኺ እዩ። ንብዓቱ ንብዓትኪ እዩ። እዚ መልክዕ እዚ እንድሕር ተረዲእኻዮ ዝበለጸ ነገር ኣሎ። ዝመጹኻ ሽግራት ብሓድነት ትፈትሐሉ መንገዲ። እቲ ሓደ ኣካል ከመይ ክንሪኦ ንኽእል፣ ንእግሪ መንገድና ወላ፣ ወላትና መቐዝ ንፈልጣ ኢና መሰለና፣ ወላ ኣብ ገዛ ትህልወኩም ተኾነ። እወ። መቐዝ ሓንቲ ሓጺን ኣይኮነትን። ክልተ ሓጺን እየን። እወ። ክልተ ዝበልሓ ሓጺን እየን። ክልተ ዝበልሓ ሓጺን ግን እንታይ ትገብረን? ብውለና ኣሲርካ ተላግበን። ምስ ኣሰራ ብሓደ ኮይነን እንታይ ይገብራ? ንዝደልይኦ ነገር የስተኻኽላ፣ ይቖርጻ። ንዘየድሊ ነገር ይኣልዩ። ንዝደሊ ነገር ከኣ የስተኻኽሉ። ንዝተበላሸወ ተዕርየሉ ብምንታይ ኢኻ እንተኢልና? ብመቐዝ ኢኻ ትጥቀማ። ልክዕ ሓዳር እሱ እዩ ማለት። እቶም ክልተ ሓጺን ሰብኣይን ሰበይትን ኢና ንሕሰቦም። እቲ ንሓድነቶም ኣጥሚሩ ዝኣስሮም ዘሎ ብሉና ኸኣ ቃል ኪዳን ንብሎ። ቃል ኪዳን። ኣተሓሳስባ እዩ። ስለዚ ብሓደ ኮይኖም እተን መቐዝ ንዘይደለዮ ይፈልያ፣ ንዝደለዮ ኸኣ የስተኻኽላ እንድሕር ኮይነን፣ ልክዕ ሓዳር ከኣ ሰብኣይን ሰበይትን ከኣ ብሓድነት ኮይኖም ነቲ ዘጋጠሞም ሽግራት እናፈትሕዎ፣ ንዘይድልዮም እናሰወጉ፣ ንዘድልዮም ከኣ ናብኦም እናቕረቡ እንታይ ይገብሩ? ይኸዱ ማለት። እታ መቐዝ እንታይ ትኸውን እያ? ክትጎድም ትኽእል እያ፣ ግን እንታይ ተስሕላ ማለት። ስለዚ ኣብ ሓዳር ግን ሽግራት ክመጽእ ከሎ ኸኣ፣ ንሓዳርካ ከም ብሓድሽ ትሕድሰሉ መንፈስ፣ ናይ ምርዳእ መንፈስ እንታይ ክህልወካ ኣሎ? ክህልወካ ክኽእል ኣሎ። ስለዚ እቲ ሓደ ኣካል ማለት ተራ ነገር ኣይኮነን። ብኻልእ መልክዕ ክንሪኦ ንኽእል ኢና። እዚ ሰበይትን ሰብኣይን ብርእስን ብምንታይ እዮም ዝምሰሉ? ብኣካልን? እወ፣ ኣቐዲም ኣቢለ፣ ጥቕስ ኣቢለ እያ ጸኒሐ። ሰብኣይ ርእሲ ሰበይቲ እዩ። ሰበይቲ ኸኣ ኣኽሊ በዓል ኣካላት ሰብኣይ እያ። ኣካላት ሰብኣይ እያ ዝብል። ሕጂ ኣብዚ ዝተፈላለየ መረዳእታታት እዩ ዘለና። ዋላ ኣወንታዊ ኣሎ፣ ገለ ኣሉታዊ ኣሎ፣ ልዕልና ደስምዕ እውን ኣሎ፣ ገለ። እስከ እዚኣ ከመይ እያ? ኖ፣ ኣነ ሕጂ ክነግረኪ ሓንቲ ነገር ክነግረኪ። ሄዋን ካብ ምንታይ ተፈጢራ? ካብ መሰንገለ ኣዳም። ካብ ጎኑ ካብ ተሸፈነ ኣካሉ ተፈጢሮም። ተራ ነገርካ ኣይኮኑን። ካብ ተሸፈነ ኣካሉ ካብ ጎኑ ማእኸላይ ኣካላቱ እዩ ማለት። ናይ ማዕርነት ምልክት ኮን ዘርእስ ኣብ ምፍጣርና እዩ ዘሎ። ስለዚ ማዕረ ኮይና ከዓ ሰብ ኮይና ከምኡ ማለት። እቲ ማዕርነት ሰብ ምዃንና እዩ እቲ ዝበለፀ ዕድል። ሕጂ መብዛሕትኡ እዚ ሰብኣይ ርእሲ ሰበይቲ፣ ሰበይቲ ከዓ ኣካላት ሰብኣይ ስለ ዝተባሃለ ሰብኣይ ይፀቅጥ፣ ሰበይቲ ከዓ ትፀቅጥ ኣይኮነን። እግዚኣብሔር ትሕት ኢሉ ካብ ብርክና ንታሕቲ ተዝገብራ ነይሩ እናረገጥናዮ ምስ ከድና ነርና። ልዕሊ ክሳድና እንተዝገብራ ከዓ እሳ ከዓ ልዕልና ምስ ተሰምዓ ግን ካብ ማእኸላይ ነገር ማለት ማዕርነት፣ ሓድነት ከም ዘለዎም ንምግላፅ እዩ ማለት እዩ። ክብራ ከዓ ይገልፅ። ክነረክን ንጓል ኣንስተይቲ እኮ ኣዝያ ኣኽብር። እዋ። ወዲ ኮለል ኢሉ ምዑት መስል ሰብ ይደሊ። ተደልያ ትርከብ ኣካል እንታይ? ኣዳም እኳ ደልዩ እዩ ረኺብዋ። በቃ ንኩሎም እንስሳታት ርእዩ፣ ኣድኒቑ፣ ሕልንኡ ኣመሳሲሉ ስለምንታይ በይነይ ኣለኹ? ኩሎም መምስ ክልተ ኣለዉ። ደልዩ እዩ ረኺብዋ። ካይደልያ ናይ ሄዋን። ብዘይ ድልየቱ እንተትመጽእ ነይራ ሄዋን ንኣዳም፣ እንታይ ዘይደለኽዋ? እንታይ ክገብር ፈጢሩለይ እግዚኣብሔር ምስ በለ ነይሩ ማለት እዩ። እዋ። ብድልየቱ ዝተረኸበ ስለ ዝኾነ እቲ ኣካለይ ኢልዋ ማለት እዩ። ናይ ሓሳባተይ ምንጪ እያ ማለት እዩ። ንኣብነት ዮናን ብሓሳባትኪ እትደልዮ ነገር፣ ትሓስብዮ ነገር፣ ሃንደበት ንኻትኪ እንድሕር ረኺብኪ ሕጉስ ኢኺ ትብሊ። ንሓሰብኩ። ውዚ ኣምላኽ ጽቡቕ ገለ ኢኻ፣ ብዙሕ ነገራት ኢኻ ተስተማቕር ማለት እዩ። ስለዚ ውጽኢት ድሌታትካ ኢኻ ረኺብካዮ ዘለኻ። ክብራ እዩ ዝገልጽ ዘሎ። እዚ መብዛሕትኡ ሎሚ ወላ ኣብ ደቂ ኣንስትዮ ዘሎ ጸገማት ክብርታትና ዘይምፍላጥ ኩሉ ይኽእል እዩ፣ ግን ጓል ኣንስተይቲ ኣዝያ እያ ክብርቲ፣ ተደልያ እያ ትርከብ ማለት ተራ ነገር ኣይኮነን። እዚ ምዃና ክብራ ክትፈልጥ ኣለዋ። ካብ ተሸፈነ ዝኸበረ ኣካላት እያ ተረኺባ ማለት እዩ። ክብራ ንገዛእ ርእሱ እሱ እዩ ማለት እዩ። ኣካላታ ንገዛእ ርእሱ ኣዝዩ እዩ ክቡር ማለት እዩ። ካብ ተሸፈነ ኣካል ዝተረኸበት እንተኾይኑ ልክዕ ንሳ ኸዓ ዝተሸፈነትን ዝኸበረትን እያ ማለት እዩ። ንሰብኣያ ጥራይ እያ ማለት እዩ። ኣዝዩ ክብርታትና ሎሚ ኣዝዩ ሓደገኛ መልክዕ ዝሕዝ ዘሎ ማለት እዩ። ወላ ብናብራኹም ወላ ኩሉ መልክዕ ንደቅና ነመሓላልፎ መልእኽቲ ድሓር ክንሪኦ ንኽእል ኢና። ኣብ ኣከዳድናና፣ ኣብ ኩሉ ዓይነት ቁመናና እውን ንገዛእ ርእሱ ዘሕልፎ መልእኽቲ ተራ ነገር ኣይኮነን። ስለዚ እቲ ማዕርነት ካብዚ እዩ ዝጅምር። እቲ ሓደ ምዃን ካብዚ እዩ ዝጅምር። መብዛሕትኡ ቅድሚ እቲ ሰብኣይ ርእሲ ሰበይቲ እዩ፣ ሰበይቲ ኸዓ ኣካል ሰብኣይ እያ ምባልና፣ መብዛሕትኡ ሰብ እንታይ ኮይኑ ዝስምዖ እቲ ማዕርነት ገለ መለ፣ እሱ ጸብሒ ይሰርሕ፣ ንስኻ ካልእ ትሰርሕ፣ ገለ እዚ እዩ። እዚ ምትሕግጋዝ እዩ። ዮናን ሓብተይ፣ እንታይ መስለኪ? ንኣብነት፣ ክንብለኪ፣ ሓይሊ ገለ ቁመና ኣይኮነን እቲ ዘድሊ። ኣብ ገጠር ዝዓበየት ጓል ኣንስተይቲ እኮ ልዕሊ ከተማ ዝዓበየ መንእሰይ ክትኮን ትኽእል እያ። ምክንያቱ፣ ትረአ ኣካላት ንሳ ክህልዋ ከሎ ብብዙሕ ስራሕ ተዝሓለፈት ማለት እዩ። ስለዚ፣ እቲ ማዕርነት ዝበሃል ግን እቲ ዝበለጸ ሰብ ምዃንካ፣ ብቓል ኪዳን ዝተኣሳሰርካ ሓደ ኣካል ምዃንካ፣ ካብ ዝዓቢ የለን። እቲ ብጽሒ ስራሕ እዩ። ሰበይቲ ጸብሒ ትሰርሕ፣ ክዳን ትሓጽብ፣ ብጽሒ ስራሕ እዩ። ሰብኣይ ከኣ ወፊሩ ይሓርስ። እዚ ብጽሒ ስራሕ፣ ኣብ ብጽሒ ስርሖም ግን እንታይ ይገብሩ? ይተሓጋገዙ። ንኣብነት ሰብኣይ ንማሕረስ እንድሕር ጸሚዱ ወፊሩ ኣሎሲ፣ ሰበይቲ እንታይ ትገብር? ስልጠና ሒዛ ትኸይድ። ትሕግዝ እኮ እያ ዘላ። ኣብቲ ማሕረስ እኮ ኣሳቲፋ ኣላ። ናይ በይኑ እኮ ኣይኮነን እቲ ማሕረስ። ኮነ መግቢ ተብጽሐሉ ኣላ። መግቢ ተብጽሐሉ ኣላ እኮ። ድኻሙ ትርድኦ ኣላ። እዚ ኸኣ እቲ ሓድነትን ማዕርነትን ማለት እዩ። ንሱ ኸኣ ነቲ ኣብ ገዛ ዘሎ ድኻም ኸኣ ክብሪ እንድሕር ሂብዋ ማለት። ሕጂ መብዛሕትኦም እቶም ሽግራት ዝመጹና ዘሎ፣ ዘይምልከተካ ዘይምልከተካ ዓይነት ምሕሳብ ኣይኮነን ማለት እዩ። እዚ ሓድነትካ ተረዲእካ ምትሕግጋዝካ ግን ኣብ ምንታይ? ብጽሒ ስራሕ ኣለዎ። ነናትካ ብጽሒ ስራሕ ኣለካ። ወዲ ተባዕታይ ብተፈጥሮ ተዋህቦ ብጽሒ ስራሕ ኣለዎ። ጓል ኣንስተይቲ ብተፈጥሮ ተዋህባ ብጽሒ ስራሕ ኣለዎ ማለት። ነቲ ወዲ ተባዕታይ ብተፈጥሮ ተዋህቦ ብጽሒ ስራሕ ክወስዶ እየ ኣይኮነን ትብል ጓል ኣንስተይቲ። ወዲ ተባዕታይ ካልእ ነቲ ብተፈጥሮ ተዋህባ ብጽሒ ስርሓ ክምንጥላ እየ ኣይኮነን ዝብል ዘሎ፣ ግን ክድግፋ እየ። ወዲ በይኑ ነይሩ እንተዝኾንካ ክወልድ ምስ ካልእ ደይ ምስ ካልእ። ስለዚ ኣብ ምውላድ፣ ኣብ ተፈጥሮ እውን ናይ ምውላድ ዘለዎ ጸጋ ትድግፎ፣ ናይ ምውላድ ጸጋ ዘለዋ ግን ካልእ ኣላቶ ማለት እዩ። ስለዚ ጸጋኻ ዓቂብካ ኢኻ እንታይ ትገብር? በረኸት እግዚኣብሔር ትካፈል ማለት እዩ። ንገዛእ ርእሱ ሓድነት እዚ ንረኣዮ ሓደ ኣካል ምዃን ማዕርነት። ስለምንታይ ደኣ መጽሓፍ ቅዱስ እሞ ሰበይቲ ኣካላት ሰብኣያ፣ ሰብኣይ ከኣ ርእሲ ሰበይቲ። ሰበይቲ እዩ ዝብል? ነዚ መልክዕ እዚ ሒዞምሲ ሰብኣይ እዩ ዝለዓለ ሓላፍነት ዘለዎ ኣብ ሰበይቲ፣ ሰበይቲ ከኣ ኣብ ናብራ ተኣዛዚት፣ ተጨኳኒት ጥራይ እያ ኢሎም ዝሓስቡ ሰባት ክህልዉ ይኽእሉ እዮም ማለት እዩ። እዋ። ግን ብኸምኡ ኢና፣ ብኣካላትና ንኹን። ርእስና ይበልጽ ካብ ኣካላትና፣ ወላ ኣካላትና ይበልጽ ካብ ርእስና? ኩላቶም ኣገደስትና እዮም። ንኣብነት፣ ሓደ ርእሲ ይበልጽ እንተኢልክኒ፣ ዮና ሃብተይ፣ እዋ። ብዘይ ኣካላት ርእሲ ብዚ ኮፍ ኣበለ። ኣይትኸይድና። ኣካላት ዘይብሉ ርእሲ እስከ ዝነቐምጥ እንታይ ምስ ኮና ነርና? እንታይ ጽባቐ ነርና? ይሄ ምስ ኣለውና። ርእሲ ዘይብልና ኣካላት ከ ኣብዚ ነቐምጥ። ርእሲ ዘይብለን ኣካላት ኩለን ቆሪጽ ቆሪጽ ኮፍ ኣብል። ርእሲ ዘይብሉ ሰብ ኮፍ ኣብል። ጽባቐ ይህበኪ? ኣይህበካ። ጽባቐና ውህደት ክልቲኡ እዩ ማለት። ርእስናን ኣካላትናን ተዋሃሂዶም ምህላዎም እዩ ጽባቐና። ጽባቐ ናይ ቃል ኪዳን ውህደት ሰብኣይን ሰበይትን ምዃኑ እዩ ዝገልጽ ዘሎ ሃዋርያ ቅዱስ ጳውሎስ ማለት። እሱ ጥራይ ኣይኮነን ግን ተመለኪ። ንርእስና ንኣካላትና ዘወሃህድ ከኣ እንታይ ኣለና? መስመር ርእስናን ኣካላትናን ሓደ ዝገበረ ክሳድና እዩ። ክሳድ እንተዘይትህሉ ነይራ እኮ ኣካላትን ርእስን ብሓንሳብ ክህልዉ ኣይምኽኣለን። ሓደ ሰብ ንበሃል ዘለና፣ ሰብነት ንበሃል ዘለና ርእስናን ኣካላትና ብክሳድና ተዋሃሂዱ ስለ ዘሎ እዩ። 71 ዝበሃል ዘለዉ ብቓል ኪዳን ተዋሂዶም ስለ ዘለዉ። ርእሲ ናብ ደስ ዝበለካ ኣንፈት ክትጥምትሲ ክሳድ ኩሉ ክኽእል ኣለዎ። ስለዚ ንርእስና ኣካትና ሓደ ዝገብር ክሳድ ከዓ እምነት፣ ትዕግስቲ፣ ቃል ኪዳን ብሓፈሻ ቃል ኪዳን። ብዘይ ቃል ኪዳን ሓደ ኣካል ክኾን ኣይክእልን እዩ። ስለዚ ሓደ ኣካል ተዝኾነ እዩ ርእሲ ዝሓሰቡ እግሪ እንታይ ይገብር? ይጎይ። ርእሲ ሓሲቡ እግሪ እምቢ እንተዝብል እንታይ ምስ ኮነ ነይሩ? ኣይሰማምዑ፣ ዘይሰማምዑ ከዓ ብሓንሳብ ክቆሙ ኣይክእሉን እዩ። መጽሓፍ ቅዱስ ዘይሰማማዕ መንግስቲ ከመይ ጌራ ክትቀውም ትኽእል እዩ? ስለዚ ንርእስና ንኣካትና ኣሰማሚዑ ዘሎ ክሳድና እዩ። ንሰብኣይን ሰበይትን ኣሰማሚዑ ሰብኣይ ዝበሎ ሰበይቲ እሺ ክትብል፣ ሰበይቲ ዝሓሰበቶ ሰብኣይ እሺ ኢሉ ከተግብር ዘሰማምዕ ዘሎ እቲ ቃል ኪዳን ሓደ ምዃንካ ምእማን እዩ ማለት። ሓሳባት ተረዲእኽኒ ኣለኺ? እወ፣ እወ። ሕጂ ሰብኣይ ርእሲ ሰበይቲ ክብል እንከሎ ርእስና ኣካላት ከመይ ገይሩ እዩ ዘፍቅሮ እንተልና፣ ርእሲ ብዛዕባ ኣካላት ሕማቕ ሓስብ ድዩ? ሕልናኽስ ብዛዕባ ኢድኪ ሕማቕ ሓስብ? እወ። ንኢድኪ ክቆርጻ እየ ገለ ኢሉ ይፍክር ድዩ ሰብ? ከምኡ ማለት እዩ። ሰበይትኻ ሕማቕ ኣይትሕሰብ፣ ርእሳ ኢኻ ማለት እዩ። ሕማቕ ሓሳብ ኣብ ኣካላትካ ከም ዘይብልካ ሕማቕ ሓሳብ ኣብ ሰበይትኻ ኣይሃልኻ ማለት እዩ። ኢድካ ድሓን ርእሲ ኣይእዘዞን እየ ኢላ ትፈልጥ ድያ? እግሪ ኣይክእዘዞን እየ ኢሉ እዩ። ትብልና። ሰበይትኺ ኣካላትኪ፣ ስለዚ ንሰብኣይኪ እዝዝቲ ኩኒ ማለት እዩ። ንስኻ ንሰበይትኻ ጽቡቕ ሕሰብ፣ ሰበይትኻ ንሰብኣይ እዝዝቲ ትኸውን። ልክዕ ከምቲ ርእሲ ንገዛእ ኣካላቱ ብዝግባእ ዘመሓድር፣ ብፍቕሪ ዘመሓድር፣ ንስኻ ንሰበይትኻ ብፍቕርን ብቕኑዕ መንፈስ እንታይ ግበር? ኣመሓድር ማለት እዩ። እዚ ክምስል ከሎ ሕጂ ከም ቤተ ክርስቲያንን ከም ክርስቶስን ይምስል ኣለኹ። ኤፌሶን 5:21 ፍቕዲ ቅዲ ዘሎ እዩ። ክርስቶስ ንቤተ ክርስቲያን ክሳብ ሞት እሙን ኮይኑ ብደሙ ዓዲግዋ እንተኢልና፣ ንስኻ ክሳብ ሞት እሙን ክትከውን ኢኻ፣ በጃ ክትከውን እያ ሓላፍነት ዘለካ ማለት እዩ። ቤተ ክርስቲያን ከዓ ንክርስቶስ ከም ተፍቅሮን ከም ትእዘዞን፣ ሰበይቲ ከዓ ንሰብኣያ ከተፍቅሮን ክትእዘዞን ክትክእል ኣለዋ። እዚ ሓድነት እዚ ግን ብቓል ኪዳን ተሓልዩ ክኸይድ እንከሎ እዩ። ኣብዚ ርእሲ ሰብኣይ ስለ ዝተባህለስ ይጭኩን ማለት እዩ። ሰበይትን ሰብኣይን ንጉስን ንግስትን እዮም ኣብ ቤቶም። ሓደ ገዛኢ ሓደ ተገዛኢ የብሎምን። ብሓሳብ ተጠርኒፎም ብዕላማ ተዋሃሂዶም ዝኸዱ እዮም። ልክዕ ከምታ መቐዝ ዝበልካዮ ማለት እዩ። ርእስን ኣካላትን ከም ዘይፈላለዩ ንሓድነትና ዝገልጽ እዩ እምበር ሓደ ጨኳኒ ሓደ ከዓ ተጨኳኒ እዩ ማለት ኣይኮነን። ሕራይ ዝኸበርኩም ተዓዘብቲ፣ እዚ ትከታተልዎ ዘለኹም ዕዉት ሓዳር ንብሎ ከመይ እዩ? ንሓዳር ሕጉስ ዝገብሮ ነገራት እንታይ እዩ ኣብ ትሕቲ ዝብል ኣርእስቲ ኢና ዕላልና ምስ መርጌታ ስምኦን ነካይድ ዘለና። በዚ መደብ እዚ ትመሃሩ ከምኡውን ትዘናግዑ፣ ብዙሕ ሓበሬታታት ትረኽቡ ክትህልዉ ከዓ ተስፋ ይገብር። ካብዚ መሰረታዊ መብርሂታትና ከይወፃኹ ከለኹ ቅድሚ ናብ ካልእ ኣርእስቲ ምእታወይ እንታይ ዝብል ኣባህላታት ኣሎ ምስ ከም ባህሊ ኣስሪፁ ምሳና ዝዓበየ ነገራት ኣሎ? ንዕልቲ ሕማም ክረምቲ፣ ሓማት፣ ሕማም ፋናት ገለ ዋላ ከምዚ ቤዚካሊ እቲ በዓል ቤትካ ናብ ሓዳር ቅድሚ ምእታው ገለ ገለ ኣብ ሕፁነት ዝወሃቦ ምኽርታት ኣሎ። ተጠንቀቕ፣ ገለ ገጽ ከይተሪኣ ከምዚ ኩን፣ ገለ ሰብኣይ ሰብኣይ ምሰል። እዚታት ቀሊል ኣይኮነን ጽልኡ። ጽልኡ። ጠንቂ ግርጭት እውን ይኸውን እዩ። እስከ ብዛዕባ እዚ እንታይ ክንብል ኣለና? ሓንቲ ባ ዘይፈልጣ ምሳሌ ኣነ እዛ ንዕልቲ ሕማም ከም ዝፈልጣ እያ። ሓማት ሕማም ኧረ፣ ኣዴታት ዝኾና ክንደይ ንሓዳር ቀጥ ደብላ ዓንዲ ዝኾና ኣዴታት ሓማት ኣለዋ። ሕጂ እዚ ግን ከምዚ ስነ ኣእምራዊ ግን እታ ትምርዖ በዓልቲ ሓዳር፣ እታ ትምርዖ ዘላ ጓል ኣንስተይቲ ነዚ ጽልዋ እዚ ሒዛ ትኣትወላ። ሕጂ ጽቡቕ ዝኾነ ኣረኣእያ ኣይህልዋን ኣብ ኣደ መርዓዊ። ኣደ መርዓዊ። እምበር ክንደይ ሓማውቲ ኣለዋ እምበረይ ንሓዳር ዓንዲ ዝኾንኦ ትርጉም ቃል ኪዳን ዝርድአን ገለ። እዋ፣ ሕጂ እቶም ሽግራት እንታይ ድዩ መስለኪ? ናይ ደገ ጣኦት፣ ናይ ዕዳጋ ጣኦት ዝበሃል ኣሎ። ናይ ዕዳጋ ጣኦት ዝበሃል ብደገ መጺኡ ትም ኢሉ ንገዛእ ዘይናትካ እንከሎስ ግን ኣባኻ መጺኡ እንታይ ዝገብረካ? ዝውንነካ፣ ዝሃርመካ፣ ናይ ኣእምሮኻ ዘበላሽወካ። እዚኦም ናይ ዕዳጋ ጣኦት እዮም ዝበሃሉ። እኮ ደኣ ክትምከር ከላሲ በቃ ብዝበለጸ ናብ ብቓል ኪዳን ጸኒዓ ንውሉዳ እውን ብዝግባእ ተኸናኺና ኣብ ቃል ኪዳን ናብ ዘብጽሐት ኣደ ትኸይድ እንድሕር ኣላሲ ብዙሕ ሓገዝ ካብኣ ክትረክብ እያ፣ ብዙሕ ምኽሪ ካብኣ ክትረክብ ምዃና እዩ ክምከር ዘለዎ። ግን መፈራርሒ ቃላት ኣለዉ። እዚኣቶም ዘይቁኑዓት ሰባት ዘምጽዎም፣ ነቲ ዘሎ ክብርታትን ባህልታትን ናይ ሃገርና ክዕኑ ዝኽእል ኣበሃህላ ዝመጹ ዘለዉ እዮም። ብጣዕሚ ጽሉእ። ሕጂ ዝተመልአካ ትኸይድ ምሽ፣ እዚ ሒዝካ ኣእምሮ ኩሉ ግዜ ከዓ ዝተመልአ ነገር እዩ። ንሕና ከመይ ሕሰብ እዩ ኣእምሮና ከምዚ ንፉዕ ወይተር እዩ። ዝኣዘዝካዮ ዘቕርበልካ፣ ኣእምሮ ዝጸዓንካዮ እዩ ዝዛረብ። መጽሓፍ ቅዱስ ከዓ ኣፍሲ ካብ ምልኣት ልቢ እያ ትዛረብ እዩ። ወንጌል ማቴዎስ 12። እቲ ብዙሕ ግዜ ልብኻ ዝደጋገሞን ዝሰምዖን ነገር ብቓል እንታይ ይገብር? ይዛረብ። ሓንሳብ ሓንሳብ ዋላ ከይደለኻዮም ዝመልቁኻ ነገራት ኣለዉ። ብውሽጥኻ ኩሉ ግዜ ዝተሓስቡ ማለት እዩ። ሕጂ እዞም ቃላት እዚኣቶም ምሽ ይደጋገሙኻ፣ ሽዑ መርዓት ኮይና ምስ ከደት ትጥንቀቐለን። ንሓመት ትጥምታ፣ ንንዕልቲ ትጥምታ። በቃ። ከም ገለ እንድሕር ኣጋጣሚ ዋላ ከይትሰም ከይተረበየን ገለ ገይረንሲ ትጸንሓኒ ትብለሉ ኣጋጣሚ ይፍጠር። ወላ ከም ገለ እንድሕር ከም ኣጋጣሚ ንእሽተይ ገለ ጉዲለን ዋው ተባሂለ ባእ ጀሚረ ገለ መለ ገለ ትብል። ሕጂ እቲ ኣእምሮ ተዛዒኑ ስለ ዝጸንሐ ተመሊኡ ይጸንሕ። ተመሊኡ ስለ ዝጸንሐ ነገራት ርእዩ ምስ ኣበለ የዘኻኽረካ ነቶም ብደገ ዝተባሃልካ። በቃ ንስኻ ግን ብእምነት ዝያዳ ኩሉ ሰብኣይን ሰበይትን ኣቦኡን ኣዲኡን ገዲፉ ሓደ ኣካል ይኹን ተራ ነገር እኮ ኣይኮነን። ንሳ ኣቦኣ ትገድፍ፣ ኣዲኣ ትገድፍ፣ ንሱ ኣቦኡ ይገድፍ፣ ኣዲኡ ይገድፍ፣ ሓደ ኣካል ይኹን። እንታይ ማለት? ብናይ ገዛእ ርእሶም ዘመሓድርዎ ናብራ ጀሚሮም ስለ ዘለዉ እዩ። ምኽርታት ናይ ኣቦኦምን ኣዲኦምን ይገድፉ ማለት ኣይኮነን። ንሕና ከም ባህሊ፣ ወላ እኳ ኣሽላን ከለኻ ኣቦኻ ይድግፈካ፣ ኣዲኻ ትድግፈካ። እወ። ብዳ ወድኹን ብዳ ነቲ ሓዳርካ ቅኑዕ ክኸውን እንታይ እዮም ዝገብሩ? ኩሉ ግዜ እዮም ዝሕግዙኻን ዘማኽሩኻን። ኣቦን ኣዲኡን ይግደፍ፣ ኣቦኣን ኣዲኣን ትግደፍ ማለት ግን ብናይ ገዛእ ርእሶም ሓሳባትን ምኽርን ወሰንቲ ንሳቶም እዮም ማለት። ትማሊ ኣብ ዕላማኻ ዝውስኑልካ ብዙሓት ሰባት ነይሮም ክኾኑ ይኽእሉ እዮም። ኣብ ዕላማኻ ዝሕግዙኻ ብዙሓት ነይሮም ክኾኑ። ሎሚ ግን ትድግፈካን ትመኽረካን መጺኣ ኣላ ማለት እዩ። ሰብ ሓሳባት ክበካ ክእል እዩ፣ ውሳነ ግን ኩሉ ግዜ ናትካ እዩ ማለት። ሕጂ እዚኦም ምኽርታት እዚኣቶም ንገዛእ ርእሶም ነቲ ሰብኣይ ርእሲ ሰበይቲ ዝበሃል ነዚ ሒዞም ተጠንቀቕ። ኣብ ሕጽኖት እሳ ናይ መጀመርታኻ ናይ መወዳእታኻ እያ። ኣብኣ እንድሕር መዚናትካ ወዲኻ ከኣ ኣይተኽብረካን እያ። ገለ መለ ኣሎ። እሱ ኣብ ሕጽኖት ዝጅምር ከሎ የፓራ። እታ ሕጽኖትካ እታ ዝተበለየት ተስተማቕረላ ናይ ፍቕርኻ። ዝያዳ ኩነታትካ ተፈላለጠላ እዩ። መብዛሕትኡ ሰብ እንታይ ኣሎ መስለካ? ኣብ ሕጽኖት ክላለ ይደሊ። እሳ ኣቐዲምካ፣ ቅድሚ ሕጽኖት ዘይሓተትናሉ ነገር እንታይ ኣለና? ሕጸ ዝበሃል እኮ ኣሎ። ትርጉም ሕጸ እንታይ ምዃኑ ሰብ ብዙሕ ኣይተረድኦን። ሕጸ ማለት ምምርራጥ ማለት እዩ። እታ ናይ ሕጸ ግዜ እኮ እንታይ እያ መስለኪ? ዝያዳ ኣነ ውሽጢ ጠባያታ ይፈልጦ፣ ጉድለታታ ይፈልጦ፣ ጽቡቕ ነገራታ ይፈልጦ፣ ድኽመታታ ይፈልጦ፣ ሓይላ ይፈልጦ፣ ድኽመተይ ትፈልጦ፣ ሓይለይ ትፈልጠኒ። ትናበብ ኢኻ። ኣብኡ ኢኻ ትናበብ። ኣቦታትና እኮ ብጣዕሚ እዮም በላሕቲ። ስለምንታይ ሕጽኖት ሕጸ ገይሮም? ቅድሚ ቃል ኪዳን እዮም ሕጸ ገይሮም። እዋ። ሕጸ 3 ወርሒ፣ 4 ወርሒ ክገብር ይኽእል። እዚ ጽቡቕ ጌርካ ክትፋለጥ ማለት እዩ። ንኣብነት፣ ንበኪ፣ ግን፣ ሽኮር ኣብ ሻሂ ምስ ኣእተኻዮ ዘሎ መቐረት ወላ ምስ ኣኾስካዮ? ምስ ኣኾስካዮ እባ። ስለዚ እሳ እያ እታ ሕጸ ትበሃል፣ እዚ እዩ ማለት እዩ። ዝያዳ መቐረት ክህልዎም፣ ኣነ ነታ ዝመረጽኳ ዝያዳ ከስተማቕራ ሽዑ እየ ዕድል ዝረክብ። እንታይ ማለት እዩ? ብኣተሓሳስባ፣ ኣበየናይ ጽቡቕ ነገራት ኣለዋ፣ ኣበየናይ ከ ድኽመት ኣለዋ። ንስኻ ናይ ኣበየናይ ድኽመት ኣለኒ፣ ኣበየናይ ጽቡቕ ነገራት ኣለኒ፣ ብግሉጽነት ኮይንካ ክትዕለሉ ግዜ እዩ ሽዑ። ሽዑ መደባትካ ተውጽእ ትኽእል ኢኻ። ሰብ መብዛሕትኡ ኣብታ ናይ ሕጽኖት ግዜ እዩ ዝፋለጥ ኮይኑ ዝስምዖ። ስለዚ ኣብታ ናይ ሕጽኖት ግዜ ከተባህርሃ ገለ ትሓስብ ኣለካ። ጉድለታት ዘለወኒ ባህርያት እንተለዎም ብግልጺ ክዕልላ ክእል ኣለኒ፣ ክድግፈን እንድያ መጽየ። ንኣብነት ንበል፣ ናብ ሓኪም እንድሕር ቀሪብኪ እኳ ሕማምኪ ተሓብእሉኒ ንብሎ ሓኪም። እንድሕር ሕማምካ ሓቢኡ ከሎ ከመይ ገይረ ክፍውሰኪ? ስለዚ ኣነ ናብታ ዝመረጽኩ ኣካል ክቐርብ እንከለኹ፣ ኣብተን ዘለዋኒ ናይ ሕጸ ግዜ እቲ ዘለኒ ድኽመታት ኩሉ ክዕልላ ክእል ኣለኒ። ምክንያቱ ደሓር ኣብ ሓዳር ምስ ኣተኹ ድኽመተይ እንተ ሪኣቶሲ፣ ንዓይ ከምዚ ኣይመሰልካን፣ ኣታሊልካኒ ኢኻ ትብለኒ እያ። ኣነ ኸኣ ንዓኣ እንድሕር ኣብ ሓዳር ምስ ኣተኹ ክመድና ጀሚሩስ፣ ዋእ፣ ንዓይ ከምዚ ይበልክንን። ከምዚ ምዃንካ ኣይነገርክን፣ ኣታሊልክኒ፣ ከምዚ ኢልክን እየ ክብላ። እቲ ብሓሶት ከምዚ መሰለኒ ንሓዳር፣ ከምዚ መሰለኒ ይመጽእ። ንስኻ ሽዑ ብዛዕባ ትርጉም ሓዳር ሽዑ ኢኻ ትመሃሮ። ሓደ ምዃን ሽዑ ኢኻ ትመሃሮ። ምክእኣልን ምጽዋርን ሽዑ ኢኻ ትመሃሮ። ግልጽነትን ቃል ኪዳንን ትርጉሞም ሽዑ ኢኻ ትፈልጦም። እቲ ናይ ሕጸ ንገዛእ ርእሱ ዓቢ ናይ መድረኽ ቦታ እዩ ማለት። ዓቢ ናይ ትምህርቲ ቦታ እዩ ማለት። ከምዚ ከመይ ገይረ ከረድኣኪ ይኽእል? ቅድሚ ናብ ዝኾነ ነገር ምእታውካ፣ ምሻለ ቅድሚ ናብ ጸወታ ምእታውካ፣ እዚ ወርም ኣፕ ዝበሃሎ፣ እንታይ ይገብሩ? ናይ ምንቕቓሕን ናይ ድልውነት መሰረት የርእዮም። ምንቕቓሕ ማለት እዩ። ንሓዳር ኣቐዲምካ ኣብቲ ናይ ሕጸ ግዜ ተማሪጽካ ኣለኻ። እቶም ናይ ሕጸ ግዜኻ ተማሪጽካ እንከለኻ ኸኣ ዝያዳ እንታይ ትኸውን ኣለኻ ማለት እዩ? ትወሃሃድ ኣለኻ ማለት እዩ። ሽዑ ኢኻ ናብ ቃል ኪዳን ዘእትወካ። እዚ ኣብቲ ናይ ሕጽነት ግዜ፣ ናይ ሕጽነትካ ግዜ፣ ናይ ሕጸኻ ግዜ ብዝግባእ ተወሃሂድካ ስለ ዘለኻ ቃል ኪዳን ንእሰር ትብል ማለት እዩ። ሓደ ንምዃን ጸገም የብልናን ትብል ኣለኻ ማለት እዩ። ሕጂ ኣብኡ ተሓባቢእካ ጸኒሕካ ሽዑ ኣብ ቃል ኪዳን ምስ ኣተኻ ግን ሓደ ምስ ኮንካ ዘይገልጽዎ ነገር የለን ማለት እዩ። ብዙሕ ነገር ምስ መጹ ሕጂ ወላ እሱ ኣይኮንኩን እኮ። ብዛዕባ ባህርያት ናይ ገዛይ ኣነ ዝኾነ ሽግር እንተሎ፣ እዝን እዝን እፈቱ፣ እዝን እዝን ኣይፈቱን። ኣነ እንታይ ይፈቱ፣ ኣነ እንታይ ይጸልእ ክፈልጥ ክትክእል ኣለዋ። ኣነ ኸኣ እሳ እንታይ ትፈቱ፣ እንታይ ትጸልእ ብዝግባእ ክፈልጣ ክእል ኣለኒ። ስለዚ ኣብቲ ናይ ሕጽነት፣ ናይ ሕጸ ግዜኻ ብዝግባእ እንድሕር ተረዳዲእኻን ተወሃሂድካን ብሓሳባት፣ ኣብ ቃል ኪዳን ሽዑ ሽግር ኣይመጹኻን እዩ። ስለዚ እዚኦም ምፍርራሃት ዝመጹ ዘለዉ እኳ፣ በቃ ኣብታ ናይ ሕጸ ግዜኻሲ ዝያዳ ነቲ ዝተዋሃበካ ግዜ፣ ካብ ኩሉ ዓይነት ሓሳባትካ፣ ነቲ ዝተዋሃበ፣ ድሕሪ ቃል ኪዳንካ ትገብሮም ዓይነት ስራሓት ተዳሊኻ፣ ዝያዳ ፍቕርን ሕውነትን ተስተማቕረሉ ግዜ፣ ብሕታዊ ግዜያትካ ትሕልፈሉ፣ ኣብ ሕብረተሰብ ከይተጸንበርካ፣ ካልኦት ሕብረተሰባት እናመጹ ዘተባብዑኻ፣ ምኽሪ ዝህቡኻ ግዜ እዩ እቲ ናይ ሕጸ ግዜ። ስለዚ ዝያዳ ኣብዚ ሕማቕ ትሓስብ፣ ሽዑ ንሰበይትኻ ተፈራርህን ገለን ዘይኮነሲ፣ ዝያዳ ሽዑ ንሰበይትኻ ዘለካ ክብርታት ትገልጾ። እቲ ኣብ ቅድሚ ቃል ኪዳን ምእሳርካ ዝነበረካ ባህርያት ብግሉጽነት ዘለካ ቅኑዕነት ትገልጸላ ግዜ እዩ። ከምቲ ዝበልኩኹም ንመርዓት ተመኺራ ትመጽእ እውን ኣሎና። ሓማት ወላ ሓንቲ ነገር ኣይኮነትን። ኩሉ ግዜ ፍቕሪ ምቕባል ኣይኮነትን። ፍቕሪ እንታይ እያ? ምሃብ እያ። ምሃብ እዩ። ሰብ ክቕበል እንድሕር ተጸብዩ ፍቕሪ ይረክብ። ክህብ እንተጀሚሩ ግን ብርግጽ ፍቕሪ ክረክብ። ግዜ ይንዋሕ እምበር ይቕበል እዩ። ሓንቲ ታሪኽ ኣላ ናይ ሓማትን ናይ መርዓትን። ከይተመኺራ መጺኣ። ሓማት ከምዚኣ፣ ሓማት ከምዚኣ ስለ ተባህለት፣ ገና ኣብቲ ገዛ ምስ ኣተወት እታ ጓል ክፉእ ዝኾነ ስምዒት መጺዋ። በቃ እሳ፣ እዎ፣ ስራሕ ክሰርሒ የብልክን፣ ክለምዳኸ የብላን፣ ገለ መለ እየን ዝብላ። ነታ ናይ ሕጽነት ዓራታ፣ ናይ ሕጻ ዓራታ ኣንጺፋታ እንታይ ሓጢኣት ኣለዋ? ነታ ኣጋይሽ መጺኣ ትቕበለላ ገዛ፣ ናይ ሕጽነት ገዛ፣ ባዕላ መዓረይ ተበለታ፣ እንታይ ጸገም ኣለዎ? እሳ እንድሕር ክሰርሕ ጀሚራ እኮ፣ ኖ፣ ኖ፣ ግደፊ እየን ክብልኣ ማለት። ባዕለን ዝሰርሐቶ ስኸ ጥራይ ኮፍ በሊ እየን ክብላ። እሳ ክትዕበ እንድሕር ጀሚራ ግን እንታይ እያ ትዕበየልና እዚኣ እንታወይቲ ኮይና እያ? ክመጽእ እዩ ማለት። ስለዚ ብኸምዚ ዝመጽእ በቲ ሕማቕ ሓሳብ ዝመጽእ ሓማትን መርዓትን ምስምማዕ ስኢነን ማለት እዩ። ንሰብኣያ ኣዝያ እያ ትፈትዎ፣ ምስ ሓማታ ግን በቃ ሕለፍ እያ ኮይኑ። ካብ ምሒር ህልኽ ላማ ይውሕጥ እዩ ዝበሃል። ህልኽ ናብ ክፉእ ተግባር ዝመጸካ በቃ ንሳ ትጠፍኣሉ መንገዲ ክምህዝ ኣለኒ ኢላ ከይዳ። ናብ ሓደ ሰብ ከይዳ እንታይ ተማኽረኒ? በቃ ኣነ ንሰብኣይ ብጣዕሚ እየ ዝፈትዎ፣ ግን ምስ ሓማተይ ክነብር ኣይከኣልኩን። ፍጹም ኣይተሰማማዕናን። ብጣዕሚ እያ ሓማተይ ጨካን ኢላ ኩሉ ክፉእ ነገር ተዕልል። ሰብ ኩሉ ግዜ ናቱ ገዲፉ እዩ ናይ ካልኦት ዘዕልል። ብዛዕባኡ ከዕልል እዩ ዝኸብዶ እዩ። ኣነ እንታይ የጉድል ኣለኹ? ስለምንታይ ሓማተይ ከምኡ ኮይና ኣላ? ኣነ እንታይ ኣጉዲለ ይኸውን? ኣነ ክገብሮ ዝግበእ ነገራት ኣይገበርኩን ኢሉ ገዛእ ርእሱ ሰብ ኣይፍትሽን እዩ ማለት እዩ። ኩሉ ጌጋታት ናብ መን ሂባቶ? ናብ ሓማታ ሂባቶ። ደሓር በቃ እሞ ደሓን እዚ ዓይነት መድሃኒት ክበኪ ድሕሪ 6 ወርሒ ግን ክትመውት እያ። ማለት ሃንደበት እንድሕሪ ሞይታ ክትፍለጥ ኢኺ። ጸላእኽን ከኣ ፍሉጥ እዩ። ግን እዚ ዝበኪ ዘለኹ መድሃኒት ክትብያ እንከለኺ ኢልዋ እቲ መድሃኒት ዘቃምም ሰብ፣ ንግሆ ተሲእኺ፣ ጽቡቕ መግቢ ሰሪሕኺ፣ ኣደይ ኢልኪ ሃብያ። ሓራይ ኢላ መቸም ንኽፉእ ንምስራሕሲ ጽቡቕ ነገራት ትለማመድ ኣላ። ዘይኣመላ ጀሚራ በቃ። ንግሆ ተሲኣ ገዛ ኣጸራርያ ገለ ኣደይ ኢላ ጸዊዓ ቁርሲ ተቕርበላ፣ እተን ዝተዋህባ መድሃኒት ከኣ ኣብአን ተነስንሰን። ኣደ ትበልዕ። ሕጂ ድሕሪ ተወሰነ ወርሒ ገለ ምስ ከዳ፣ እታ ኣደ ኸኣ፣ "እዋእ፣ እዛ ጓለይሲ ኣደይ እናበለት ንኣነ ኸኣ ጓለይ ዘይብላ" ኢላ ኸኣ፣ እታ እሳ ትገብሮ ስራሓ፣ እታ ሓማት ከኣ ተሲኣ ኸኣ፣ "ባዕለይ ዘዳልወልኪ" ኢላ ኣዳልያ ኸኣ፣ "ንስኺ መርዓት እንዲኺ" ኢላ ከተኽብራ ጀመራ። ከይተረደን ኣብ ተወሰነ ኣዋርሕ ወርሒ ከይገበራሲ ምዉቕ ፍቕሪ ጀሚረን ማለት እዩ። ሽዑ ብለይቲ ሓሲባ እታ መርዓት፣ "ኣነ እየ ዝጋገ ነይረ ማለት እዩ። ኣደይ ምስ በልክዋሲ ጓለይ ኢላትኒ። ክሳብ ክንድዚኣ ፈቃር ኣደኺ እያ፣ ብኸምኡ ክትምከፍ እያ ዘለዋ። ምስ ከድኪ ንሳ ማለት እያ። ከም ኣዴኻ ኣኽብርያ። ከም ኣዴኻ ኣኽብርያ። ነቦኺ ኣኽብርዮ፣ ኣቦኺ ንሱ ማለት እዩ። ንሕና ኣይኮናን፣ እስኺ ካብ ሎሚ ንየው ናቶም እምበር ናትና ኣይኮንክን። ነቲ ወድኻ ልክዕ ከምኡ ክምከሮ እዩ ዘለዎ።" ስለዚ በዚ መንገዲ እዚ ኣደይ ምስ በልኳስ ጓለይ ኢላትኒ፣ ኣነ ከም ዘይመሰለኒ ፍቕራ ከተዕልላ ጀሚራ። ቀደም ዘሕለፍናዮ እዛ ጓለይ ከምዚ ጌርና ናብራ ከይድና፣ ንስኽን ላዕሊ ኣቲኽን፣ ሰብኡትክን እኳ የቀባጥሩልክን፣ ንሕና ግን ብዙሕ ሽግር ሓሊፍና። መቸም ዘሎ እቲ ኩነታት ኩሉ ክትዕልል ንጀመራ። ካብ ሰብኣያ ንላዕሊ ንሓማታ ኣፍቂራ ማለት እዩ። ሽዑ ግን ሓንቲ ሽግር ኣላታ፣ ንሳ ትፈልጣ ምስጢር ኣላታ መድሃኒት ማለት እዩ። ናብቲ ሰብ ከይዳ። ከይዳ፣ "መጺኺ ሞይታ ድያ?" ኢልዋ። "ኣይሞተትን፣ በጃኻ" ኢላቶ። "ኣነ ኣደይ ምስ በልኳስ ጓለይ ኢላትኒ፣ ምስ ኣፍቀርኩዋ ኣፍቂራትኒ። ተሓዊሉ መንገዲ ግበር" ኢላቶ። "ኣነ ክዝመውት ኣይደልያን እየ በቃ። ልዕሊ ሰብኣየይ ምስኣ ግዜ የሕልፍ ኣለኹ፣ ንዓ ኸኣ እፈቱ ኣለኹ። እቲ ዝሃብኩኺ ዘፋቕር እምበር ዘቐትል ኣይኮነን" ኢልዋ። "ኣደይ ምስ በልክያ ጓለይ ኢላትኪ፣ ንግሆ ተሲእኺ ምስ ተኸናኸንክያ፣ ንሳ ኸኣ ንግሆ ተሲኣ ተኸናኸናትኪ። ስለዚ እቲ ዝሃብኩኺ ዝቐትል ኣይኮነን ዘፋቕር እዩ" ኢልዋ። ሕጂ እንታይ ንምባል እየ? ናይ ጠዋት ፍቕሪ መቕደስ ክሕዝተካ ምሃብ እዩ። ምሃብ እዩ ቅድም። ክትህብ እንድሕር ጀሚርካ ኢኻ ዕጽፊ ኮይኑ ዝመጸካ ወረ በዚሑ እዩ ዝመጸካ ኢና። እዋ። ናይ ብሓቂ፣ ወላ ብእግዚኣብሔር እንተ ሪኢኻ እግዚኣብሔር ዝህበካ እግዚኣብሔር ፍቕሪ ንባዕሉ። እዋ። ካብ 10 ቅርሺ ክንደይ ሃቡኒ ይብለካ እግዚኣብሔር፣ ቅርሺ ይብለካ። ቅርሺ። ቅርሺ እኳ 9 ቅርሺ ብሩኻት ክኾናልካ ማለት እኮ እዩ። ናይ ብሓቂ። ዝበዝሐ እኳ ንስኻ ኢኻ ወሲድካ ዘለኻ። ስለዚ ካብ ከምዚኦም ዓይነት ጣኦታት ክትወጽእ ክትክእል ኣለካ። ኩሉ ግዜ ኣብ ናይ ናብራ ዝመጹ ሽግራት ደሓር ክንሪኦም ንኽእል ኢና። ነዞም ከምዚኦም ናይ ጣኦት ደገታት፣ ወላ ሰብኣይ ብደገ ሰሚዑ መጺኡ፣ ምስ ሰበይቲ ብዙሕ ክብል ይኽእል እዩ። ብሰበይቲ ብዙሕ ክሰምዕ ይኽእል እዩ ብደገ። ግን ብኣካል ናቱ እንድሕር ኮይና፣ ነቲ ናይ ደገ ጣኦት ክጥቀመሉ ዘይኮነሲ፣ ምስኣ እዩ ክላዘብ ዘለዎ። እዝን እዝን ትኾኒ ኣለኺ፣ እዚ ከመይ ንኸውን ኢሉ ክሓትት ዘለዎ። ስለዚ ብግልጽነት ናይ ምዝራብ መንፈስ እንድሕር ከተጥሪ ክኢልካ፣ እቲ ርእስን ኣካላትን ሓደ ኮይኑ ይኸይድ። ኣካላትናን ርእስናን ተዋሂዶም እዮም ዝኸዱ ማለት እዩ። ብፍሉይ ሕማቕ ሓሳብ ርእሲ ኣብ ኣካላት ኣይሓስብን እዩ፣ ኣካላት ከኣ ኣብ ርእሲ ሕማቕ ነገር ኣይሓስብን እዩ። ተዋሂዶም፣ ተኣዚዞም፣ ተኸባቢሮም እዮም ዝኸዱ። ርእሲ ዝግብኦ ይሓስብ፣ ይዓዪ፣ እንታይ ይገብር? ሰናይ ነገራት ይሓስብ፣ መጻኢታት ይሓስብ፣ ኣእምሮ። መልክዕ ሰብ ካብ ምንታይ ንላዕሊ እያ? ካብ ስእሊ፣ ካብ ሰብ ንላዕሊ ኮይና ስእሊ ንወስደሉ ንሰብ። መልክዕ ሓዳርካ ማለት፣ ሰብኣይ እኮ ተለይኩም መልክዕ ሓዳርካ ኢኻ ማለት እዩ። ንግን ነቲ ዝሓሰብካዮ ኣእምሮኻ ዕዉት ዝገብር ግን መን እዩ? ኣካላትካ እያ ማለት እዩ። ንኹሎም ዓይነት ኣእምሮታትካን ሓሳባትካን ዕዉት ክትከውን እንተኾይንካ ኣካላትካ ምሳኻ ክትህሉ ክትክእል ኣለዎ። ስለዚ በዚኣቶም መንገዲ፣ እቶም ናይ ጠዋት መንገዲ ነቲ ኣካላትን ርእስን ዝፈላልይዎ ዘለዉ እምበር፣ እንድሕር ስኻ ብቕኑዕ መንፈስ ኬድካ ትርጉም ብዝግባእ ተረዲእኻ፣ ኣካላትን ርእስን ናይ ሓድነት መንፈስ ምዃኑ ኣሚንካ እንድሕር ንስኻ ሰናይ ትሓስብ ብዛዕባ፣ ንስኻ ንዝሓሰብካዮ ሰናያት እንታይ ትገብረልካ? ኣስቤዛ ሒዘ ክመጽእ እየ ትብል። ዘምጻእኮ ኣስቤዛ መን ዝሰርሖ? ብስኻ ትሰርሖ። እዚ ኸኣ እቲ ምውህሃድ ማለት። ኣነ እቲ ዝግበአኒ እገብር። መብዛሕትኡ ሽግር ግን ንኣብነት ንበሎ፣ ርእሲ ብመስተ እንድሕር ተጠቒዑ፣ ርእሲ ኸኣ እዩ ዝጥቃዕ ዘሎ። እግሪ ገለ እኳ ኣይኮነን እቲ መስተ ሰትዩ ዘሎ። እቲ ኣብ ርእሲ ዘሎ ነርቭ ግን፣ እቲ ኣእምሮ፣ እቲ ባላንስ ናይ ኣካላትና፣ ክብደት ኣካላትና ዝቆጻጸር ኣእምሮ ምስ ተሃረመ፣ ኣካላትካ ይትቆጻጸር። ርእሲ ዝተሃረመ ግን እግሪ እንታይ ትኸውን? ሰንከልከል ትብል፣ ትናቕዳዋዕ ገለ። ጉድለት ናይ ርእሲ ንኣካላት ሃስያ እዩ። ስለዚ ጉድለት ናትካ ንሰበይትኻ ይሃስያ እዩ እሞ፣ ንስኻ ቅኑዕ ኩን ማለት እዩ። ክፉእ ሓሳባት ኣእምሮኻ ይሃልውካ። ንስኻ ዝሓሰብካዮ ክፉእ ሓሳባት ንሰበይትኻ ክሃስያ እዩ ጽባሕ። ኣብ ገዛእ ርእስኻ ኣካት ትወድቕ። ዳሕራይ ምስ ወደቅካ መን ይቑንዞ? ርእሲ ይሓምም፣ ኮፍ ትብል። ርእሲ ብዘምጽኦ ሳዕቤን ኣካላት ትስበር፣ ኩሉ ነገራት ይፈርስ። ንስኻ ዘምጻእካዮ ነገራት ሰበይትኻ ምእንቲ ከይትሃሲ፣ ርእሲ ሰበይትኻ ኢኻ፣ ጽባቐ ሰበይትኻ ኢኻ፣ ጽቡቕ ነገራት ሕሰብ። ሰናይ ሓሳባት ይሃልውካ ኣብ ናብራኻ፣ ኣብ ኩሉ እምነት፣ ቅንዕና፣ ግሉጽነት ዝኣመሰሉ ነገራት ይሃልውካ ንምባል እዩ ቅዱስ ጳውሎስ። ሰብኣይ ርእሲ ሰበይቲ እዩ፣ ጽባቐ ሰበይቲ እዩ። ነቲ ውህደት ንኽገልጽ እዩ። ስለዚ ብኸምዚ ዓይነት መንገዲ፣ ብፍላይ እዞም ናይ ጣኦታት ነገራት ከም ዝበልናዮ ንዕልቲ፣ ናይ ሓማት፣ ንሰብኣይ እውን ሰበይቱ ከፈራርሓ ገለ ክመኽራ እዩ ዘሎ። ክመኽራ እዩ ዘሎ እምበር ከፈራርሓ የብሉን። ምፍርራሕ እንድሕር ኮይንዎ ብዘይ ብኣኻ ኣይሰምረልካን። ሓደ ካብ ሓንቲ ነገር ኣብቲ ናይ ገድሊ ናይ ታሪኽ ኣዳምሲ፣ ትእዛዝ ኣፍሪሶም ንኣብነት ንበል። ሄዋን እንታይ ገይራ ቀንጢባ? ሂባቶ። ሂባ በሊዓቶ። ተሓታቲ ውድቀትን ኣዳምን፣ ናይ ኣዳምን ሄዋን ውድቀት ተሓተቲ መን እዩ? ሰይጣን ኣይኮነን ተሓታቲ እዩ። ሰይጣን ሓሳባትካ ይህብዎ። ብልዕዋ እንተበሊዕኹማ፣ ኣምላኽ ከምኡ ከይትኾኑ ዘይቀንእ ኢልኩም ኢሉ። ንሓሳባት ዘሳስዩ እውን ንሳቶም፣ ተሓተቲ ንሳቶም። ስለዚ ንኣዳምን ሄዋን ካብ ገነት ሰይግዎም እግዚኣብሔር። ኣቐዲሙ እንኳ ንኣዳም ሓይትዎ። ስለምንታይ ኣዳም ሓይትዎ? ኣብ ገነት ክዓያን ክሕልዋን ሓላፍነት ተዋህቦ ንሱ እዩ ነይሩ። ስለምንታይ ሄዋን ክሳብ ቀንጢባ ትበልዕ? ኣበይ ነይራ ኣንታ? ንግደፎ ምቕንጣባ። ቀንጢባ እንካ ብልዓያ እናበለቶስ፣ ዋእ፣ ካበይ ኣምጺኽያ ክብል ዘይምኽኣሉ እንታይ እዩ? ደሓር ኣብቶም ጠንቅታት ናይ ሓዳር ሽግራት ክንመጾም ንኽእል ኢና። ሓላፍነትካ ዘይምፍላጥ። ኖ፣ ኖ፣ እዚኣ ደኣ ኣይትብልዕዋ ምሽ ተባሂልና ኢሉ ከድሕና ዝግብኦ ግን ምስኣ ንስኻ ምስኣ በልዒ። ንዓ ከሐጉስ። ውጽኢት ናይ ክልቲኦም ሽግር ሽዑ ካብ ገነት ምውጻእ ኣምጺኡ ጥምቀት ማለት። ስለዚ ርእስን ኣካላትን ምዃን ከኣ እንታይ እዩ እንተኢልና፣ ርእሲ ኩሉ ግዜ ብዝግባእ ቁኑዕ ኣእምሮ ንኣካላት የወሃህዶ እዩ። ወላ ኣብ ኣእምሮና ኩሉ ግዜ ጽቡቕን ሕማቕን ሓሳባት ክመጸና ይኽእል እዩ። ግን ንመን ኢኻ ተሳሲ? ኪድ፣ ኪድ፣ ጥፋእ ዝብል መንፈስ ክመጸካ ይኽእል። ኖ፣ ጌጋ እዩ ዝብል ክመጸካ። ንመን ተሳሲ? ንስኻ ነቲ ጌጋ እዩ ዝብል ነገር ተቕጡ። ሕጂ እዚ ርእሲ ብኸምዚ መልክዕ ገይሩ እግሪ ናብ ሕማቕ ቦታ ከይትኸይድ፣ ንሱ ብዝሓሰቦ እግሪ ኣብ ሓደጋ ከይትወድቕ ዝሕልዋ ርእሲ ስለ ዝኾነ፣ ሰብኣይ ርእሲ ሰበይቲ ማለት ንሰበይቱ ዝከናኸናን ዝሕልዋን ንሱ እዩ። ንዘለዋ ድኽመታት እናመልአ ብቕኑዕ መንገዲ ብናቱ ጉድኣት ከይትህሰ ዝከናኸን ንሱ እዩ። ሰበይቲ ከኣ ልክዕ ብመንጽሩ ከኣ ንሰብኣይ ከምቲ ኣካላት ንርእሲ ዝእዘዝ፣ ርእሱ ዝሓሰቦ ቅኑዕ ነገራት ከተግብር ላዕልን ታሕትን ዝብል፣ ሰበይቲ ከኣ ሰብኣይ ዝሓሰቦ ቅኑዕ ሓሳባት ብዝግባእ ከተተግብርን ክትዓይን ከተኽብርን ከም ዘለዋ ዝገልጽ ውህደት ዝገልጽ እዩ ሓፈሻዊ ማለት። ገዛእን ተገዛእን የለን ኣብ ቃል ኪዳን። ጽቡቕ። እዚ ንሰበይትኻ ማዕረ ክንደይ ትፈልጣ፣ ንበዓል ቤትኪ ኸ ማዕረ ክንደይ ትፈልጥዮ ዝብል፣ ሕጂ እቲ ሰንሰለታዊ ኣመጻጽኣ ካብ ሕጸ ጀሚሩ ኣብ ሕጽኖት ትወሃሃደሉን ትፈልጠሉን ግዜ እዩ ክንብል ጸኒሕና። ሕራይ ክመጹ ዝኽእሉ ኢኮኖሚያዊ ጽልዋ ኣብ ሓዳር፣ ብፍላይ ከኣ እዚ ሕጂ ኣብ ሶሻል ሚድያ ንሪኦ ዘለና፣ ክስቕ ኢልካ በቃ ቅልጡፍ ስጉምቲ ንፍታሕ ኣሎ። ብዓቢኡ ናይ ሱሳይድ ነገራት ኣዝዩ እንዳተጋነነ ይኸይድ ኣሎ። እዚኢታት ብምንታይ ዓይነት መግትኢ ክንገብረሉ ኣለና? ብዝያዳ ከኣ ኣብ መንእሰያት እዩ ዝረአ ዘሎ። ሕጂ ተመርዕዮም ክትብሎም ትጸንሕ እሞ ንውላዶም እንዳተጸበኻ ከምኡ ከይበጽሑ ዳይቮርስ የጋጥም ገለ። ከምኡ ከኣ ኣይነበረን፣ ባህልና ከኣ ኣይኮነን። ሕጂ ግን ኣብ ሰዓት እዚ ኣዝዩ ይስዕርር ኣሎ፣ ኣሰካፊ እንዳኾነ ከኣ ከይድ ኣሎ። እወ፣ ሕጂ ኣብ ሓዳር ዝመጹ ዘለዉ ዓይነት ሽግራት ማለት እዩ። ሕጂ ኩሉ ግዜ ሓኪም፣ ሕሙም ናብ ሓኪም እንድሕር ከይዱ ጠንቅታት እዩ ቅድም ሓኪም ዘለሊ፣ ቅድሚ መድሃኒት ምሃብ። ሕጂ ጠንቅታቶም ምልላይ እቲ ቀዳማይ ዝበልናዮ ካብ ዓንተቦይ ዝተዛረብናዮ፣ እቲ መንእሰይ ዝነበረካ ቅድመ ምድላዋት ሽግር ኣለዎ። ደሓር ቃል ኪዳን ክትኣቱ እንከለኻ፣ ንዓኻ ትመስል ሄዋን ከተምጽእ እንከለኻ፣ ስለምንታይ ተምጽእ ምህላውካ ዘይምፍላጥ፣ ርዝነትን ክብደትን ናይ ትኣትዎ ዘለኻ ቃል ኪዳን ብዝግባእ ብዕምቆት ዘይምርዳእ። ሳልሳይ፣ ሽግራት ክመጹኒ እዮም ኢልካ ዘይምሕሳብ። ኩሉ ግዜ ናብራ ስሙዝ ኣይኮነን ዝኸደልካ። ሕጂ ንሕና ሓንሳ ሓንሳብ እንታይ ዘመስገና፣ እዚ መብዛሕትኡ ሽግር ዘምጽእ ሽዑ በቲ ኣብ ዳሻይ ትዕልሎ ገለመለ፣ ቤት በይንኻ ከለኻ ዝነበረካ ውህደት ትሪኦ ናብራ። ናብራ ምስ ኣተኻዮ ክኸብድ ይኽእል እዩ፣ ክፈኩስ ይኽእል እዩ። ማስ፣ ሃይ ስኩል ክትመሃርን ኮሌጅ ኣቲኻ ዩኒቨርሲቲ ክትመሃርን ተርኡ ተራ ነገር ኣይኮነን። ከምቲ ኣብ ሃይ ስኩል ትዳለዎ ኣይኮንካን ዩኒቨርሲቲ ትዳለዎ። ብኡ መጠን ልዕሊኡ ብኡ መጠን ዝዓቢ። ስለዚ ሓዳር ማለት ከዓ ዓቢ ትካል፣ ነብሱ ዝኸኣለ ዓቢ ትካል። ፍረ ኣለዎ፣ ውጽኢት ኣለዎ፣ ውላድ ዝበሃል ፍረ ኣለዎ ማለት። ግን እዚ ሓዳር ዝዕወት ክኸውን ግን ኣብ መንጎ ትዕግስቲ ክህልው ክእል ኣለዎ። ንዝመጹኻ ሽግራት ብምንታይ ትፈትሖም? መቐዝ ክትከውን ኣለካ እየ። እተን መቐዝ ካታቡለን ድሕሪ ዘሊኣ እኳ እንታይ ትኸውን? ክትቆርጾ ዝግባእ ነገራት ምቑራጽ ትገድፍ እያ። ከም ብሓድሽ እንታይ ትገብራ? ተግጥማ። ሽዕ ነቶም ንሓድነትካ ዝፈላለዩ ዘለዉ ነገራት እንታይ እዮም ኣለሊኻ ከመይ ትፈትሖም? ንሳቶም ማለት ክትፈላለ ይኹንካ ሓደ ኮንካ ዘለኻ። ክትፈላለ እንድሕር ሓደ ዘይኮንካ ኸኣ ነቲ ሓደ ኣብ ምዃንካ ዝመጽእ ዘሎ ሽግራት ክፈላለየካ ዝደሊ ዘሎ ነገራት ከመይ ጌርካ ተጥብቦ? ሕጂ ኩሉ ግዜ መብዛሕትኡ ነገራት፣ ኣብዚ ሓደ እንተ ዝበልናዮ ነቲ ቃል ኪዳን ከጽንዖ ዝኽእላ ጠንቅታት ምልላይ ከምቲ ኣቐድም ዝበልናዮ ሓላፍነትካ ዘይምፍላጥ ኣሎ። ሓላፍነትካ ዘይምፍላጥ ከምታ ዝበልናዮ ኣዳም ሄዋን ቀንጢባ ክትውን ከላ ኖኖ ክብል ነይርዎ። ከድሕን እታ ናታ ጌጋስ ክእርማ ነይርዎ። ከይዱ። ሕጂ መብዛሕትኡ ግዜ ሓንሳ ሓንሳብ ንሰበይትኻ ከተሐጉስ ኢልካ ዘየድሊ ነገራት ክትገብር ትጸንሕ እሞ ምስ ከበደ ነገራት ሽዑ ይትኮስኻ። ከምቲ ኣቐድም ኣቢለ ዝበልኩ ንኣብነት መጠንካ ንስኻ ትፈልጥ። ንሰበይትኻ ሽሮ ክትገዝእ ልኢካያ፣ ደርሆ ሒዛትልካ ክትመጽእ ትኽእል እያ። ማሲ ደስ ኢልዋ እውን ተለቂሓ ገዚኣ ክትኮን ትኽእል እያ። ዋእ፣ ዋጋ ሽሮ እንድየ ሂበኪ፣ ዋጋ ደርሆ ደኣ ካበይ ኣምጺእክዮ? ሓላፍነትካ እዩ እዚ ክትሓትት ማለት እዩ። ኣብ ገዛኻ ዘሎን ዝጠፍአን፣ ዝኣተወን ዝወጸን ክትቆጻጸር ሓላፍነትካ ኣለካ ማለት እዩ። ደሓን ደሓን ኢልካ ስቕ እንተልካ ግን ንሳ ንዓኻ ክትሕጉስ ተለቂሓ፣ ተለቂሐ እየ ገዚኤ እያ እዚኣ ደስ ክብለካ ኢለ እንተኢላታ፣ ኖ። ስለምንታይ ንዓይ ብዘለና ዘይንሕጎስ? ንዓይ ክሕጎስ ኢልካ ኣብ ክሳራ ትኣቱ ጌጋ እዩ እንተልካ፣ ጽባሕ ንግሆ በቲ ዘለካ ትሕጎስ ትኽእል ሰብ ምዃንካ እያ ክትኣምነልካ ንሳ ማለት። ብዙሕ ሽግራት ከኣ እዩ ዘሎ። ማስ ገለ ጎዲልዎ ናብ ካልእ ከይከደኒ ኢላ ትሓስቦ ሓሳባት ከኣ ክህሉ ይኽእል እዩ ማለት። ሽዑ ንስኻ ግን እምነትካ ገሊጽካ ኣለኻ። ኖ፣ ኖ፣ በቲ ዘለና ሕጉሳት ኢና። ኣነ በታ ዝሃብኩኺ ሕጉስቲ እንድሕር ኮይነ ንዓይ እኽልቲ እያ። ካብ ናይ ለቓሕ ደርሆ ናተይ ናይ ገንዘበይ ሽሮ ትሕሸኒ እንተልካያ፣ ቀሊል ነገር ኣይኮነን። ስለዚ ሓላፍነትካ ምፍላጥ ማለት እዩ። ሓላፍነታትካ ብዝግባእ ምፍላጥ። ሰበይቲ ሓላፍነታ ትፈልጥ፣ ሰብኣይ ከኣ እንታይ ይገብር? ሓላፍነቱ ይፈልጥ። ሰበይቲ ኣብ ትገብሮ ዓይነት ጌጋታት ቅልጡፍ ዝኾነ እንታይ ክትብል ክትክእል ኣለካ? ቅልጡፍ ዝኾነ መልሲ ክትህብ ክትክእል ኣለካ። ክትእርማ ክትክእል ኣለካ፣ ምድጋፍ ስለ ዝኾነ። ሰብኣይ ኣብ ዝፈጠሮ ጌጋ ከኣ ሰበይቲ ቀልጢፋ መልሲ ክትህብን ክትእርምን ክትክእል ኣለዋ ማለት እዩ። ካልኣይ፣ ሽግራት ኣብ ምፍታሕ፣ ጌጋታት ዘይፍጠሩ ኣይኮኑን። ጌጋታት ኣብ ተፈጠሩሉ ግን ተዋሓደ 10% ነቲ ጌጋ ናትካ ክትገብሮ ኣለካ። ከመይ ጌርና ነጽብቦም ነዚኣቶም? እዎ፣ ከመይ ጌርካ ተጽብቦም? ሕጂ ኩሉ ግዜ ነቶም ጌጋታት መለል፣ ንኣብነት ኣነ ሓንቲ መፍትሒ ክነግረኪ። ኣዳምን ሄዋንን ተጋግዮም። ምስ ተጋገዩ ካብ ገነት ወጺኦም። እዋ። ጌጋ ይሓብኣካ እዩ። ሰበይቲ እንድሕር ተጋግያ ገለ ነገር ካብ ሰብኣይ ክትሕባእ ትኽእል። ተነጊረስ ከምዚ ክኸውን እዩ፣ ከምዚ ክኸውን እዩ። ሰብኣይ እንድሕር ተጋግዩ ግልጹነት የለን ክሓብእ ይኽእል። ኖ፣ ጌጋ እንተፈጺሙ ዘሎ፣ እቲ ጌጋ ከ ይዓቢ። ዋእ፣ ሎሚ፣ ከምዚ ከምዚ ንዓት ጌጋ ኣጋጢሙ ኣሎ፣ እዚኣን እዚኣን ኮይና ኣላ። ካብ ደሓር ብሰብ ክትሰምዖ ትኽእል ኢኻ፣ ወይ ኣጋጣሚ ክትሪኦ ትኽእል ኢኻ። ተሰብረት ቢኬ ኣላ፣ ተሰይራትኒ ኣላ። ሓበሬታ ምሃብ ቅልጡፍ ክትኮን ኣለካ። ብኡ እቲ ሓበሬታ እኮ ብዙሕ ነገር እዩ ዝህሰ ማለት እዩ። ደሓር እንድሕር ስኢንዋ ግን ኣበይ ደኣ ከይዳ ኢሉ ካብ ዝጭነቕ ሓበሬታ ይህብካ ኣለኻ ማለት እዩ። ቅልጡፍ ዝኾነ ሓበሬታ ምሃብ፣ ነቲ ሓበሬታ ከመይ ጌርካ ትህቦ፣ ናቱ ነዘን ንኣብነት ንበል፣ ኣዳምን ሄዋንን ምስ ተጋግዩ ምስ ሓብኡ እግዚኣብሄር፣ "ኣዳም ኣበይ ኣለኻ?" ኢሉ ሓቲቱ። እዋ። "ኣዳም ኣበይ ኣለኻ?" ኢሉ ምስ ሓተቶ፣ ኣዳም፣ "ኣነ ተጋግየ ገለ መለ" ይብለን። "እታ ዝሃብካኒ ሰበይቲ ኣጋግያትኒ" ኢሉ። "ዝሃብካኒ" ኢሉ። ብድሪት እያ መጽያ ግን እግዚኣብሄር ኣይኮነን። እዋ፣ ጸሊ ይምጽእዋ። እዋ፣ ሓሳባት ስለምንታይ በይነይ ኣለኹ? ኩሎም እንስሳታት በብኽልተ እዮም ዘለዉ ስለ ዝበል ንሓሳባት ተረዲኡ እግዚኣብሄር ሂቦ ተሓጒሱ ከኣ ተቐቢልዎ ኸ። ጌጋ ምስ ኮነት ግን ኩሉ ግዜ እንታይ ምስ ጽቡቕ ናተይ ባዕለይ ኢና ንብሎ ጽቡቕ ነገር። ክፉእ ተኾይና ግን ናቱ፣ ናታ ኣይነበርኩን ገለ ኢኻ ትብሎ ማለት እዩ። ጽቡቓት ተኾይኖም ኩሉ እዩ ዝዓትሎም ማለት እዩ። ሕጂ ኣብ ጌጋ ይሕተት ስለ ዘሎ እንታይ ገይርዋ? ነታ ናተይ ዝበላ፣ ዓጽመይ ዝበላ፣ ኣካለይ ዝበላሲ እታ ዝሃብካኒ ኢልዎ። እታ ዝሃብካኒ ኣጋግያትኒ ኢሉ። ዋ፣ ከተጋግዩ እንድሕር ኮይና ትም ኢሉ ዝጋገ። ሙሉእ ሓሳባትን ኣእምሮን ተዋሂብዎ እንድዩ፣ ቅኑዕ ነገራት ተዋሂብዎ እንድዩ፣ ከመዛዝን ይኽእል ነይሩ እንድዩ። ግን ነታ ጌጋ ንመን ቀልጢፉ ደርቢዋ? ናብ በዓል ቤት። ናብ ሄዋን ደርቢዋ ማለት። ኣዳም ግን ናብ ሄዋን ምስ ከደ፣ ሄዋን ስለምንታይ ንኣዳም ኣጋጊኽዮ ኣይበለን። እቲ ዝኾነ ነገር እንታይ እዩ ኢላ ሓቲትዋ። ነቲ ክህልዎን ከኣ ክሰምዖ ኣለዎ ማለት። ሕጂ ኣብ ከምዚኦም ዓይነት ሽግራት ኣፈታትሓ ከምኡ ክህልወና ኣለዎ። እዋ። ብደገ ዝሰማዕካዮ ጥራይ ምጽእ ኢልካሲ፣ እንታይ ከምዚ ከምዚ ኮይንካ ዋዕዋዕ ትብለካ። ኖ፣ ዝኾነ ነገር እንታይ ኣሎ ድዩ? እቲ ዝኾነ እንታይ እዩ? ኢልዋ። እዋ። ንስኻ ተመን ኣትየትኒ ኢላ ናብ ተመን ሰጊራቶ። ምኽንያት ግን ኩሉ ግዜ ዕዉት ኣይገብረካን። ጌጋታት ምእራም እዮም ዕዉት ዝገብሩኻ እምበር። እዋ። ኣዳም ንሄዋን፣ ሄዋን ንተመን ስለ ዝሃበት ግን ፍታሕ ኣይመጸን። ኣዳም ኣነ ተጋግየ። ክዓያን ክሕልዋን ንገነት ሓላፍነት ሂብካኒ። ኣካለይ እናተጋገየት ብዘይምእራመይ ተጋግየ ኣይበለን። ሄዋን ከኣ ኣነ ተጋግየ በቃ፣ ሰይጣን ኣጋግየኒ፣ ምስ ኣዳም ክማኸር ነይርኒ፣ ነታይ ትብላዕ ዝበልካ ዕፀ በለስ በሊዐ ኢላ ክትጠዓሰሉ ዝግባእ ግን ናብ ተመን ሰዲዳቶ። ተመን እኮ ሓሳባት ሂቡ እምበር ወጢጡ ባዕሉ ኣብ ኣፋ ኣየእተወላን ማለት እዩ። ዘቐንጠበት ባዕላ፣ ዝበልዐት ባዕላ፣ ዘኾለሰት ባዕላ። ዘኾለሰት ባዕላ፣ ዘኾለሰ ባዕሉ። ሕጂ ኩሉ ግዜ ንጌጋታት ቀዳምነት ናትካ ክትገብሮም ኣለካ። ሕጂ ተኣምኖ ሃጣው ዝበሃል ጌጋታትካ ናይ ምእማን መንፈስ ክህልወካ ኣሎ ኣብ ናብራ ኩሉ። ሰብኣይ ጌጋታቱ ክኣምን ክእል ኣለዎ። ሰብኣይ ስለ ዝኾነስ ኖ፣ ሕጂ እዚኣ ጌጋይ እንድሕር ኣሚነላ እሞ ኸዓ ጽባሕ ንግሆ ኸዓ ገለ ክብል የብሉን። ኖ፣ ኣካሉ እንድያ። ኒሕ ክሕዞ የብሉን። ኒሕ ክሕዞ የብሉን። ኣብ ሕማቕ ኒሕ ይሕዘካ፣ ኣብ ጽቡቕ ይቕረ ናይ ምብህሃል መንፈስ መንፈስ ክህልወካ ኣለዎ። ንዘለዉ ጸገማት፣ ኣብ ሰበይትኻ ንዘለዉ ጌጋታትካ በቲ ዝሰማዕካዮ መጺኻ መደምደምታ ክትብል ዘይኮንካስ፣ ዋእ፣ እቶም ዝኾኑ ነገራት እንታይ ኮይንና ኣለና ኣለና ናይ ምብህሃል መንፈስ ክህልወካ ኣለዎ። ኩሉ ግዜ እኮ ዲስካስ ክህልወካ ኣለዎ። ኣዳም ኣበይ ኣለኻ ኢሉ እኮ ኣምላኽ እኮ ይሓቶ እዩ ዘሎ። ኣበይ ከም ዘሎ ጠፍኦ ድዩ እግዚኣብሔር? ይፈልጦ እንድዩ። ባዕለን ኢኻ ዘይምንባር ናብ ምንባር ኣምጺእዎ ዘሎ። እዋ። በደልና ዝኾነ ዓይነት ኣፈጣጥራ እኳ እሱ እዩ ፈጢርዎ ዘሎ ማለት እዩ። ግን ክሓቶ ኣለዎ። ኣዳም ባዕሉ ዘለዎ ቦታ ክነግር ክኽእል ኣለዎ። ግሉጽነት ኣይነገረን ኣዳም። ሄዋን ግሉጽነት ኣይነገረትን። ኣብ መወዳእታ ናብቲ መመጺ ግን ዋላ ሓንቲ ፍታሕ ኣየምጸሎምን። ካብታ ናይ ክብሪ ቦትኦም እንታይ ኮይኖም ሰይጎም ማለት እዩ። በዲላ ኣብ ክንዲ ማለት ሰበይቲ ንዘለዋ በደላት ክትሓብኦ ገለ ዘይኮነሲ እዚኣን እዚኣን ኮይና ኣላ፣ እዚኣን እዚኣን እንታይ ጌርና ነመሓሻ ንኽእል። ምስ ክርስቶስ ከምዚ ኢለ ተጋራጭየ ኣለኹ ክትብል ክትክእል ኣለዋ። ልክዕ ሰብኣይ ከኣ ንዘጋጥሞ መሽከል፣ ዋላ ብደገ ንዘጋጥሞ ነገራት እዝን እዝን ኮይንና ኣለና፣ ከምዚ ኮይነ ኣለኹ፣ ከመይ ገይረ እንተፈታሕክዎ ናይ ምምኽኻር መንፈስ ክህልወካ ክእል ኣለዎ። ኣፈታትሓ ሽግራትካ ማለት ብሰንክኺ፣ ብሰንክኻ እዩ ክትብል ዘይኮንካሲ፣ ከምቲ ኣዳም ዝበሎ፣ እዛ ዝሃብካኒ። እቲ ወላ ንሱ ክተርፍ ኣለዎ። ሕምቲ ይቕሬታ ትኸብደና እያ መብዛሕትና። በቃ። ይቕረ ብጣዕሚ እያ ትኸብድ። ይቕረ ዝብል ሰብ እዩ ዕዉት ኢና ንብል ከዓ። ሓያል ሰብ ይቕረ እዩ ዝብል። ይቕረ ዝበለ፣ ይቕረ ዝተባህለ ልቢ እንድሕር ክስታይ ኮይኑ ከዓ ኣዝዩ ዓቢ ነገር እዩ ዝፍጠር። ከምዚ ምስባር ልቢ ኣሎ፣ ዋላ መንፈስካ ትሕደስ ኢኻ፣ መሊሱ እዩ እቲ ፍቕሪ ዝሕይል። እዚ ግን ልሙድ ኣይኮነን። ከምዚ ኒሕ ይሕዘካ። ኣነ ደሞ ሕጂ ተጋግየ ኢለ ኢደይ ክህብ፣ ኣነ ዶ ሕጂ ከምዚ ክገብር? ይቕረ ናይ ምብህሃል መንፈስና ብኸመይ ኢኻ? ይቕረ ማለት ከም ምፍዋስ፣ ናይ ሓንቲ ጽብቕቲ መድሃኒት እኳ ይቕረ። መድሃኒት ምብላዕ ሰብ ዕጢጥ ይብል ድዩ? ናይ ሕማም መድሃኒት ከኣ ይቕረ። ናይቶም ጸገማትካ መድሃኒት ይቕረ፣ ይቕሬታ እያ። በደልካ ምእማን እቲ ዝበለጸ ጽቡቕ ዕድል እዩ። ማለት ንኣእምሮ ዕረፍቲ ይህቦ እዩ። ደሓን እስከ በደልካ ይኣመንካ፣ ኣብ ጽቡቕ ሳሎን ኮፍ ኢልካ ከለኻ ዓቕልኻ ትጽበት። እንኳን ከይደቀስካ ትብሎ ምሽ? ሓደ ሽግር ተሰኪሙ ስለ ዘለኻ እዩ። ግን ዓራት ከደቅሶ ዝኽእል ዓራት። ግን በቃ ድቃስ ኣብዩኒ እዩ። ይስምዓካ። ነቲ ድቃስ ዝኣብየካ ብኸመይ ትድምድሞ ንስኻ? ሰናይ ዕረፍቲ ክትረክብ እንድሕር እንታይ ክትገብር ኣለካ? እዝን እዝን ገይረ፣ እዝን እዝን ከኣ ኮይኑ ኢልካ ብግሉጽነት ናይ ምዝራብ መንፈስ ክህልወካ ጽቡቕ። መብዛሕትኡ እዚ ናይ መንእሰያት መንፈስ ሕጂ ዝመጽእ ዘሎ ኣብ ሽግራት ዝመጽእ ከምቲ ዝበልክዮ፣ ዝተፈላለየ ሽግራት ብናብራ ገለ ዝመጽእ ዘሎ፣ እዚኣቶም ዘይምህላው እዩ። ሓደ ኣፈታትሓ ሽግራትና ከምቲ ዝበልክዎ። ወላ እቲ መንጎኛ ኮይኑ ፈተካ ቀዳምነት ባዕልኻ ጌጋታትካ ክትኣምነሎም ክትክእል ኣለካ። ሳልሳይ ኣካል ትጽበየሎም ኣይኮንካን፣ እግዚኣብሔር ሳልሳይ ኣካልካ ማለት። ስለዚ ካልኣይ ምምኽኻር፣ ምስ መን ትመኻኸር? ኣነ እቶም ንዓይ ዝጠቕሙንን ዝጎድእንን ምስ ናተይ ኣካለይ ዝኾነት እየ ክመኻኸር ዘለኒ። ሰብ እኮ ቅድሚ ዝኾነ ዓይነት ስራሕ ምስርሑ ኣእምሮ ምስ ገዛእ ርእሱ እዩ ሰብ ይዘራረብ። ሽዑ እዚ ዝዓዮ ዘለኹ እግረይ ክበጽሖ ይኽእል ድዩ? ኢደይ ከልዕሎ ይኽእል ድዩ? ኣልዕል ኣልዕል ተዘበለኒ ትም ኢለ ኣየልዕልን እየ። ኪድ ኪድ ተዘበለኒ ትም ኢለ ኣይከይድን እየ። ዓቕሚ ናይ እግረይ ክፈልጥ ኣለኒ። ውሽጠይ ክፈልጥ ኣለኒ። እዚ ኣብ ከምዚኦም ገዛእ ርእስና ናይ ምምኻር መንፈስ ውሽጣዊ ዓቕምታትካ ክትፈልጥ ግዴታ ኣለካ። ንኣብነት ንበል፣ ሄዋን ምስ መን ኣዕሊላ እንተኢልና፣ ምስ ሰይጣን ኣዕሊላ። ሰይጣን ከምዚ ከም ጽቡቕ ሓሳብ ክበካ ክእል እኳ እዩ። ጎረቤትካ ጽቡቕ ሓሳብ ክበካ ክእል እዩ። መሓዛኻ ጽቡቕ ሓሳብ ክትበካ ትኽእል እያ። ግን እሱ ይኮንክን መደምደምታ ሓሳባት ግን ናታ ኣይኮነን። ብልዒ፣ ብልዒ፣ ተበሊዕኹም ጽቡቕ እዩ ኢልዋ እዩ። ሓደ ፈልዩ እዩ ዝረኽባ ዘሎ ንሄዋን ንበይና። ብሓባር ኣይኮነን ዘዘራርቦም ዘሎ። ጸላእ ኩሉ ግዜ ከምኡ እዩ ዝገብረካ። ስለዚ ነቲ ናይ በይና ዝሰምዐቶ ድምጺ ግን ናብ ኣዳም ከይደስ፣ ኣዳም ከምዚ ዝሰምዕ ኣለኩ ክትብል ክትብል ኣለዋ። ከምቲ ዓንቶይ ዝበልናዮ፣ ዋእ፣ ሰለስተ ሰባት እዮም እቶም ዝኣትዉ፣ ኣስማቶም ኢላ ነጊራቶ ዝመጸት። እቲ ናይ ግሉጽነት መንፈስ ክህልወካ ንገዛእ ርእሱ ሓደ ኣገዳሲ እዩ። ዝኾነ ዓይነት ምኽርታት ከኣ ጽቡቕ ይኹን ሕማቕ ውሳነታትካ ብሓባር ክትውስኖም ክትክእል ኣለካ። ብሓባር ተወሲንካዮም ዓወት ናይ ሓባርካ እዩ፣ ጉድለትካ ናይ ሓባርካ እዩ ዝኸውን። ሽዑ ክትንስእ እውን ይሕግዘካ እዩ። ሰብ እንድሕር ወዲቑ ብምንታይ ይትንስእ? ብእግሩ ወላ ብርእሱ? ሰብ ክትንስእ እንተኾይኑ ርእሱ ጥዑይ ክኸውን ኣለዎ። እንድሕር ወዲቐ ኣነ እዛ መሬት እዚኣ፣ ርእሰይ እንድሕር ተሃስያ ኣላ፣ ርእሰይ እንዲማ ኣብዩኒ ኢኻ ትብል። እግርኻ ጥዑይ ስለ ዝኾነስ ርእስኻ ትም ኢሉ ይትንስእ። ርእሲ ሰብ ድሕሪ ሓሚሙ ሻብ ዓራት ኮፍ ኢሉ ውዕል። እወ። ኣተሓሳስባታት እዮም ዝሓሙና ዘለዉ። ነቲ ዝሓመመ ኣተሓሳስባኻ ብይቕሬታ ክትሰንዮ ክትክእል ኣለካ። ከመይ ጌርካ ንስኻ ብይቕሬታ ትድምድሞ? ብይቕሬታ ስለ ዘይደምደሙ እዮም ኣዳምን ሄዋን ብዙሕ ጸገማት ረኺቦም፣ ካብታ ናይ ክብሪ ቦታ ከዓ ወጺኦም። ካብ ናይ ክብሪ ቦታ ናይ ቃል ኪዳንካ፣ ካብ ሓድነትካ ከይትፈላለ ናይ ይቕሬታ መንፈስ ክህልወካ ኣለዎ። ኩሉ ግዜ ኣብ ጸሎትና፣ ከምቲ ንሕና ንዝበደሉና በደሎም ዝሓደግናሎም፣ በደልና ሓደገና ንብል እንተኾይናስ፣ እሞ ኸዓ ንኣካልካ ይቕረ ምባል እንታይ ኣብየካ ማለት እዩ? እዚኣቶም ዘይምህላው፣ ከምቲ ዝበልናዮም እቶም ግልጽነት ዘይምህላው፣ ጌጋታት ንገዛእ ርእሱ ዘይምእማን፣ ነቲ ዝኣመንካዮ ጌጋታት ዝገበርካዮ ስራሕካ ይቕሬታ ዘይምሕታት፣ እዚኣቶም ንገዛእ ርእሶም ናቶም ዘምጽኦም ጠንቂ። ንሕና ሽግራት ንኻልእ ኢና ንህብ። ከምዚ ናይ ኮሌጅ ተማሃራይ ገለ ነበርኪ፣ ኣብ ኮሌጅ ከለኹ እውን ከምኡ ጌርኪ ነይርኪ ትኾኒ። ድሕሪ A ኣምጺኡ ተማሃራይ ናይ ኮሌጅ፣ በቃ A ኣምጺአ ገለ እዩ ዝገብር። F ተምጺኡ ግን፣ እዚ መምህር በቃ ገለ ኣለዎ ምሳይ፣ F እምበር ሂብኒ እምበር። ስርሑ እዩ ድንጓ። ናብ መን ኣጸግዖ? ናብ መምህር ኣጸግዖ። ሕጂ ድኽመታትና ኩሉ ግዜ ከምቲ ኣዳም ናብ ሄዋን፣ ሄዋን ከኣ ናብ ተመን ዘጸግዐቶ፣ ናብ ፋት ከነጸግዖ የብልናን። በቃ ኣነ እየ ተጋግየ፣ እዚኣ ክሕግዘኪ ግበአኒ ኣይሓገዝኩን። ኣነ እየ ተጋግየ፣ እዚኣ ክሕግዘካ ግበአኒ ኣይሓገዝኩኻን ኢልና ኣብርሃምን ሳራን ናይ ምዃን መንፈስ ክህልወና። ኣብርሃምን ሳራን ኩሉ ዓይነት ጸገማቶም እኳ ናይ 90 ዓመት ጸገም፣ ናይ 100 ዓመት ጸገም እኳ እዩ ነይሮም። እወ። እሞ ኸዓ ዝኸበደ ናይ ውላድ ጸገም ነይሮም፣ ግን ተኸባቢሮም ይኸዱ ነይሮም። በቲ ዝነበራ ክትወልድ ስለ ዘይከኣለት ሳራስ ኣብርሃም ሓንቲ መዓልቲ ክብሪ ኣጉዲሉላ ኣይፈልጥን። ንቤተይ ከይበላ እውን ውዒሉ ኣይፈልጥን ማለት እዩ። ኣብ መንጎ ዘየሰማምዕ ነገራት ኣይነበሮምን ክኸውን ይኽእል ነይርዎም፣ ግን ክብሪ ኣየጉድልን። እቲ ዘይሰማምዓካ ጉዳይ ክብርታትካ ዘጉድል ኣይኮነን። እቲ ዘይሰማምዓካ ዘሎ ጉዳይ ናብ ምስምማዕ ዘምጸካ መንገዲ ክትጥቀመሉ ክትክእል ኣለካ። ጸገማትካሲ ናብ ናይ ዓወት መንገዲ ክትልውጦም ምኽኣል ኣገዳሲ። ስለዚ ንሓደ ዘሎ መንእሰይ ንኣሽቱ ጸገማት ምስ ኣጋጠምዎ፣ ከምቲ ዝበልኩኺ፣ እቲ ኣቐዲምካ ምድላዋት፣ ንሕው ትርጉም ናይቲ ቃል ኪዳን ዘይምርድኡ፣ ናይ ስምምዕ ጸኒሕካ ዝመጹኻ ሽግራት ናይ ምጽዋር ዓቕሚ የብልካን። ንኣብነት ንንገር፣ እንቋቑሖሲ በይና እንኮላ ከይትወድቀካ ገለ ኢኻ ትከናኸና። እወ። ኣብ ሓዊ ምስ ኣእተኻያ ግን እንታይ እያ ትኸውን? ትበስል እያ። ከይትወድቀካ ገለ ምላ ኣይትሽገርን ኢኻ፣ ምኽንያቱ ኣይትስበርን እያ። ስለዚ ዝበሰለት ሂባ ዘሎ እንታይ እንተኢልና እቲ መከራ እዩ። እወ። ስለዚ እቶም ዘጋጥሙኻ ሽግራት ኣብ ናብራኻ እኳ ዝበለጸ ሰብ ክገብሩኻ ምኽንያት ክኾኑ ይኽእሉ እዮም። ንፍቕርኻ ዘደልድል፣ ንሓድነትካ ዘደልድል ኢኻ ክትጥቀመሉ ዘለካ እምበር፣ ብዝመጸ ሽግራት እንድሕር ፈርከሽከሽ ትብል ኮንካ ንሓድሕድካሲ፣ ንስኻ ናይ ሓድነት መንፈስ የብልካን፣ ዕላማ ኸኣ የብልካን። ሕራይ፣ ጽቡቕ መብርሂ እዩ መርጌታ። እዚ ጠንቅታት እዚ ክንጠቕሶ ካብ ጸናሕና፣ ንሓዳር ብዓቢኡ ሕጉስ ዝገብሮ ነገራት እንታይ እዩ? እሺ፣ ኩሎም እቶም ሕቶታት እናተመሳሰሉ እዮም ዝኸዱ። ዝያዳ ኩሉ ኸኣ እቲ መደምደምታ ኩሉ ነገር ሓዳር ሕጉስ ክኸውን እዩ። ወላ ሰብ ቃል ኪዳን ዝኣስርሲ ሕጉስ ህይወት ክህልዎ እዩ ማለት እዩ። ግን ንሓዳር ሕጉስ ክገብርዎም ዝኽእሉ ነገራት እንታይ እዮም እንተኢልና፣ እቲ መጀመርታ ናይ እምነት መንፈስ እዩ፣ ናይ ምትእምማን መንፈስ ክህልወካ ኣለዎ። ክልቴኻሲ ትተኣማመን ሰባት ክትከውን ክትክእል ኣለካ። ትዕግስቲ ዘለካ ሰብ ክትከውን ክትክእል ኣለካ። ግሉጽነት ዘለካ ሰብ ክትከውን ክትክእል ኣለካ። እቶም ኣብ ሓዳርካ ሕጉሳት ዝገብሩኻ ግሉጽነት፣ ጌጋታትካ ትኣምን ሰብ ክትከውን ኣለካ። እቶም ኣንጻር እቶም ጠንቅታት ኢና ንኸይድ። እቶም ጠንቅታት ድሕሪ ጌጋታትካ ዘይምእማን ኢልናሲ ሕጉስ ክገብሩኻ ዝኽእሉኻ ጌጋታትካ ምእማን እዮም። ስለዚ ሓዳር ከም ብሓድሽ ሓድሽ መሰረት ዝስረት ስለ ዘሎ ንኣብነት ንበል ክንብለኪ። እዚ ንሪኦ ዘለና ኣግራብሲ ደው ኢሉ ንሕና ኣጥሊልናሉ ገለ ዘለና ጽባቐ ንሪኦ ኣለና። ግን እቲ ቀንዲ ነዚ ገረብ እዚ ደው ኢሉ ንኹሉ ሰብ ከጽልል ዝገብሮ ሓይሊ ግን ኣበይ ኣሎ እንተኢልና ኣይንሪኦን ኢና። ኣብ ትሕቲ መሬት ዘሎ እንታይ እዩ? ሱሩ እዩ ማለት። ሱሩ እንተዘይህልዎ ነይሩ እዚ ገረብ ደው ናይ ምባል ሓይሊ ኣይምስሃለዎን። ስለዚ መሰረታዊ ነገር ንሓዳርካ ዘጠጥዕዎ፣ ሰባት ክርእይዎ እንከለዉ ዝብህግዎም ክኾኑ እንድሕር ኮይኖም፣ እቲ ቀዳማይ ነገር እቲ ኣብ ውሽጣዊ ዘሎ ናይ ክልቴኻ ናይ ምትእምማን መንፈስ። እቲ እስኻን እሳን ኣይትፈልጡ ናይ ምትእምማን መንፈስ እንድሕር ዘይሃልዩ ትርጉም የብሉን ማለት እዩ። ስለዚ እቲ ናይ ምትእምማን መንፈስ ከመይ ኢሉ ይመጽእ እንተኢልና፣ እቲ መሰረቱ እቲ ናይ ቃል ኪዳን ሓድነት እዩ ማለት እዩ። ናይ ቃል ኪዳን ሓድነት እንታይ እዩ ዝብል ሃዋርያ ቅዱስ ጳውሎስ፣ ሰብኣይ ኣብ ገዛእ ኣካላቱ ስልጣን የብሉን። መን እዩ ስልጣን ዘለዋ? ሰበይቲ እያ ስልጣን ዘለዋ ኢሉ። ሰበይቲ ካብ ገዛእ ኣካላታ ስልጣን የብላን። መን እዩ ስልጣን ዘለዎ? ሰብኣይ እዩ ስልጣን ዘለዎ። እዚ ተራ ነገር ኣይኮነን ማለት። እዚ እቲ ናይ እምነት መንፈስ ማለት እዩ። ኣነስ ኣብ ገዛእ ርእሰይሲ ዋና ኣይኮንኩን በቃ። ንገዛእ ርእሰይ ስልጣን ዘለዋ መን ኣላ እንተኢልና በዓልቲ ቤተይ ኣላ ማለት እዩ። ኣብ ናይ በዓልቲ ቤተይ ኣካላትካ ኣነ ምሉእ ስልጣን ኣለኒ ማለት እዩ። እዞም ዘለዉ ስልጣን ሕጂ ብምንታይ እዮም ሓደ ዝኾኑ እንተኢልና ብናይ ምትእምማን ብናይ እምነት መንፈስ እዮም ማለት እዩ። ሰብ ሓደ ክኸውን ከሎ እኳ ብናይ እምነት መንፈስ እዩ ቅድም ሓደ ዝኸውን ማለት እዩ። በቲ ናይ እምነት መምርሒ እዩ ተባሂሉ ሓደ ዝኸውን። እቶም ናይ እምነት መምርሒታት ግን እንታይ እዮም? ሕጂ እምነት ማለት ከምዚ ዝተሓዙን ዝጭበጡን ነገራት ኣለዉ። እምነት ዘይጭበጥን ዘይተሓዝን ኮይኑ ግን ኣብ ልቢ ዝቖመ እዩ። ማለት ንስኻ ብልብኻ ትገልጾም ብተግባራትካ እትገልጾም ነገራት እዮም። ኣብ ልብኻ ኣቑምካስ ብተግባራት ትገልጾ ነገር እዩ። ሰብኣይ ኣብ ሰበይቲ ዘለዎ እምነት እንታይ እዩ? ሰበይቲ ኣብ ሰብኣይ ዘለዎ እምነት እንታይ እዩ? ሕጂ እቲ ቀዳማይ መሰረታዊ ነገር እቲ ናይ እምነት መንፈስ። እቶም ናይ እምነት መንፈስ ጽኑዓት ዝገብርዎም ከኣ ኣብኡ ፍቕሪ ክንብል ንኽእል ኢና ማለት እዩ። ንስኻሲ ከመይ ኢኻ ተፍቅር? መጽሓፍ ቅዱስ እንታይ ዝብል? ብቓልን ብልሳንን ዘይኮነስ ብሓቅን ብግብርን ተፋቐሩ። ተፋቐሩ እዩ ዝብል። እዚ ብቓልን ብልሳንን ጥራይ ኮይኖም ድሕሪ ተግባር ዘይሃልዎም ኮይኑ ዕዉታት ኣይኮነን። እቲ እምነት ዕዉት ኣይከውን። እቲ መሓካ ዘሎ ምትእምማን፣ እቲ ፍቕሪ ብግብርን ብሓቅን ክትገልጾ ክትክእል ኣለካ። ሓቂ ክህልዎ ኣለዎ ከዓ እቲ ግብሪ ማለት እዩ። እቲ ግብርን ሓቅን ድሕሪ ገሊጽካዮ ግን እሙን ትኸውን። ንኣብነት ብዙሕ ነገራት ኣብዚ ክንገልጽ ንኽእል ኢና። ከመይ ገይረ ክገልጸልኪ ይኽእል? ዳርጋ መብዛሕትኡ ግዜ ሕጂ እንታይ ኢና ንገልጾም? ኣብርሃምን ሳራን ገለ ንብሎም ዘለና ኣብ ዝኾነ መርዓ ዝጥቅዑ ፖስተራት ስለ ዝኾኑ እዮም ማለት እዩ። ኣብ ዝኾነ መርዓ ዋላ ከም ወለዲ ክምርዑና እንከሎ ከም ኣብርሃምን ሳራን ሓደ ይግበርኩም ይጸንብርኩም እዮም ዝብሉኻ። ኣብርሃምን ሳራን መሰረታዊ ሓይሎም እንታይ እዮም ኢልና ናይ እምነት መንፈስ ነይርዎም ማለት እዩ። ብእምነት ኣዝዮም ጽኑዓት፣ ብእምነት ማለት ምትእምማን ኣብ ክልቲኦም ማለት እዩ። እዋ። ሳራ ኣብርሃም ኣባይ ጽኑዓት ሕማቕ ሓሳባት የብሉን ዝብል ጽኑዕ እምነት ኣለዋ። ሳራ ከዓ ልክዕ ከምኡ እዩ ማለት እዩ። ኣብርሃም ልክዕ ከዓ ከምኡ ልክዕ ሳራ ዝኾነ ዓይነት ኣብ ልዕሊ ሕማቕ ሓሳባት የብላን ዝብል ጽኑዕ እምነት ኣለዎ። እዚ ምትእምማን ሓንቲ ታሪክ ክገርመክሲ ሰብ ጌሹ። እዋ። ጌሹ ሲ እንታይ ኢሎም ይድውሉላ? ሓቀኛ ታሪክ እዩ። እዋይ ሰብኣይኪ ደኣ እሞ ጠሊምኪ እንድዩ ኣይምለስን እየ ይብልዋ። እዋ። እንታይ ኢላ መሊሳትሎም? ሓቀኛ ታሪክ ይነግረኪ ስም ብዘይገድስ። እዋ። ከምኡ ይመሃረንን ኢላ። በቲ ዝሰምዐቶ መንገዲ ክስንብት ገለመለ የግባእ ነይሩ፣ ግን ሓደ ዝፈልጥዎ ናይ እምነት መንፈስ ኣለዎም ክልቲኦም። ከምኡ ይተማሃረት። ፍጹም እምነት ኣለዋ፣ ኣይጠልመንን ዝብል እምነት ኣለዋ። ወላ እኮ ገይርዎ ክኸውን ይኽእል እዚ ሰብ እዚ። እሳ ግን በቲ ዝሰምዐቶ ድምፂ ግን እንታይ ዓይነት መልሲ ሂባ ማለት እዩ? ከምኡ ይመሃረንን። ከምኡ ይመሃረንን ኢላ። ዋላ እታ መልሲ እውን ደስ ትብለካ። እዎ፣ ብጣዕሚ። እዎ፣ እንታይ እዩ ነይርዋ? እንታይ ኣለማሚድዋ ንሰበይቱ? ንሰበይትኻ እንታይ ኣለማሚድካ? ንሰብኣይክ እንታይ ኣለማሚድካ ምፍላጥ ኣገዳሲ። ዘይተማሃረት ነይራ ትኸውን ግን እምባእ ካብ ዝፈርሆ ዘይወጻኹ ገለ ምሰለት ነይራ ክኸውን ትኽእል እዩ። ከምኡ ይመሃረኒ ምክንያቱ ሕጂ ሓደ ጽኑዕ ነገር ኣሎ። ኣቐዲምና ዝበልናዮ ቅድመ ምድላዋት ኣብ ሓዳር ኣተሓሳስባኻ፣ ርድኢትካ ምውህሃድ ዝበልናዮ ሲ እዚ እዩ እቲ ውጽኢት። ውጽኢት እዎ ተማሂሮም ኣለዉ። ኣብ ቤት ትምህርቲ ዲኻ ኣቲኻ ዘለኻ። እምነት ምሂርዋ ኣሎ፣ እምነት ምሂራቶ ኣላ ማለት እዩ። ተፈጺሙ እኳ ይብሉ ኣለዉ፣ ቴሌፎን ደዊሎም ካልኦት ሰባት ክኾኑ ይኽእሉ እዮም። ወገዲ ፊት እሳ ግን ከምኡ ይመሃረኒ ኢላቶ። እንድሕር ከምኡ ገይርዎ ከዓ ንዓይ ከምኡ ይመሃረኒ፣ ኣነ ከምኡ ይገብርኒ፣ ንሱ ከምኡ እንተገይሩ ግን ዝመሃረኒ ነገር ጥሒስዎ ኣሎ ማለት እዩ። እምነት ኣፍሪሱ ኣሎ ማለት፣ ዝመሓለሉ ኣፍሪስዎ ኣሎ ማለት እዩ። ሰብኣይን ሰበይትን እኳ ክልተ ሰብ ክሪኦም ከለዎ ክልተ ኣካላት እዩ ዝሪኦም። ከም ውሕሎ ወለ ንሪኦም ኣለና፣ ግን እቲ ሓደ ዝገብሮም ዘሎ እቲ ዘይረአ ናይ እምነት ሓይሎም። ዘይረአ ኣብ ልቢ ዝቕረጽ ብሓይሊ መንፈስ ቅዱስ ዝወሃበካ ናይ ሓድነት መንፈስ እዩ ሓደ ዝገብረካ ዘሎ። እምበር ሰብ ክርእየካ ከለዎ ክልተ ኣካላት፣ እዎ፣ ኣተሓሳስባኻ እዩ ሓደ። ኣብ መሓትትካ ዘሎ ናይ ምትእምማን መንፈስ እዩ ሓደ። ኖ፣ ሕማቕ ኣይገብርን፣ ሕማቕ ኣይትገብርን እያ ዝብል ጽኑዕ እምነት ኣሎ። ወላ እንተ ገይራ ኸዓ እንታይ ዝብል እቲ ንሓዳር ሕጂ ሓደ ዕው ዝገብሮ፣ ወላ እንተ ገይራ ኸዓ ተጋግያ እምበር ከምኡስ ክትገብር ስለ ድሌት ኣይኮነትን ዝብል መንፈስ ክህልወካ ኣሎ። በቃ ብርግጽ እምነታ ኣይኮን ግን ተጋግያ ወዲኣ። ኣዎንታዊ ክኸውን ኣሎ። ከመይ ገይረ ክተስኣ ክእል ኣለኒ እምበር ብዝወደቑ ተገዲፍካዮ እንተኸድካ ደኣ እሞ ከመይ ጌርካ እምነት ክህልወካ ኣብ ልዕሊኣ? ሕጂ እቲ መሰረታዊ ብዙሕ ክንገልጾ ንኽእል፣ እቲ መሰረታዊ ነገር ግን ናይ ምትእምማን መንፈስ ክህልወካ። ቀዳምነት መሰረት ኩሉ ሱር ናይ ቃል ኪዳንና እምነት እዩ ማለት። ኣብ ልዕሊኣ ጽኑዕ ዝኾነ እምነት ኣለካ። ኣካልካ ምዃና ብዝግባእ ክትኣምን ኣለካ። ንስኻ ብዝግባእ ቅኑዕ ዝሓስብ ርእሳ ምዃኑ ክትኣምን ክትክእል ኣለካ። ሕማቕ ሓሳባት ሓሲቡ ኢሎም ከ እዮም ደዊሎሞ። ኖ፣ ኖ፣ ርእሰይ እዩ። ርእሰይ ንኣካላቱ ሕማቕ ኣይሓስብን እዩ። ከም ርእሳ ስለ ዝወሰደቶ፣ ኣነ ኸዓ ኣካሉ እየ ኢላ ስለ ዝኣመነት፣ ከምኡ ኣይመሃረን። ርእሲ እኳ እዩ። ትምህርትና እኮ ኣብ ኣእምሮና እዩ ዘሎ፣ ኣብ እግርና ኣይኮነን ዘሎ። እዚ እምነት ኣብ ኣእምሮና ኣብ ኣተሓሳስባ ዝህነጽ ስለ ዝኾነ፣ ጽኑዕ ቃል ኪዳን ስለ ዝኾነ፣ ነዚ ስለ ዝኣመነት፣ ከምኡ ይመሃረንን ኢላ። ስለዚ እቶም መሰረታውያን ክንሃንጾ ዘለና ቅድሚ ክረዲንሳ ምግዛእ ኣርማድዮ ንሕና እውን ኢና ተብተብ ንብል። ዕላላትና ገለ መለ። እሞ ኣነ ኸዓ እዚኣ ከምጽእ እየ፣ መጎጎ ሒዘ ከምጽእ እየ፣ ኣነ ኸዓ ሕጂ ሓትነይ ከኣ ከምዚኣ ሂባትንላ፣ ሰፍኢ ሂባትንላ፣ እዚኦም እዮም ዘገድሱና፣ ንጽብጽቦም፣ ንጽሕፎም። እሞ ቅድም ግን ክህልወና ዝግብኦ ጽኑዕነት ስለምንታይ ዘይመጽእ? በቃ፣ ኣነ ኣባኺ በቃ ርእሲ እየ፣ ርእሲ ኣብ ኣካቱ ሕማቕ ኣይሓስብን፣ ፍጹም እምነት ኣለኒ። እዋ። በቃ፣ ኣነ ኸዓ ኣካልካ እየ፣ ኣካል ንርእሲ ሕማቕ ኣይሓስበሉን፣ ኣይእዘዘካን ኣይብሎን፣ ኣየኽብረካን ኣይብሎን፣ ኣነ ኸዓ ክብርኻ እየ ዝብል ጽኑዕ ናይ ምትእምማን መንፈስ ቅድም ዘይተሃንጽ። እቶም ብሓንሳብ ተኣማሚንካ ዘምጻእካዮም ሽዑ ኣቑሑት ከም ድስቲ ቢኬ ካብ ዕዳጋ ትዕድጎ ኣለኻ። እምነት ግን ካብ ዕዳጋ ኣይትዕደጋን። ምውህደት ክልቴኻ ትመጽእ ፍልይቲ ሓይሊ እያ እቲ ምትእምማን። ሕጂ እቲ ቀንዲ መሰረታዊ ብዙሓት ክንገልጽ ኢና እናቐጸልና ምስ ከድና፣ ቅድሚ እቲ ግሉጽነት ገለ ምምጻእና ግን ናይ ምትእምማን መንፈስ ክህልወና። መብዛሕትኡ ሕጂ እቲ ምትእምማን ዝበልኩ፣ እቲ ፍቕሪ ዝበልኩ ናይ እምነት መሰረት ከኣ ዝግለጽ እዩ። ብምንታይ ይግለጽ? ብግብሪ ይግለጽ። እምነት ብግብሪ እያ ትግለጽ። ብግብሪ እዩ ዝግለጽ። ብግብሪ እንታይ ኢኻ ትዓዪ ማለት? ወላ ንኣብነት ከም ኣጋጣሚ፣ ብዙሓት ናይ ሳይኮሎጂ ምሁራት ዝብልዎ ኣለዉ፣ ሰብ ብደገ ክመጽእ ከሎ እዩ፣ ምስ ኣዕሩኽቱ በሊዑ ገለ ክመጽእ ከሎ እዩ ናብ ገዛ። እሳ ግን ብእምነት ከኣ ክመጸኒ እዩ ኢላ ካብ ንግሆ ሒዛ ሽጉርቲ ቀዲዳ፣ ኮሚደረ ቀዲዳ፣ ኣስቤዛ ኣዋሂዳ፣ ካብ ጽቡቕ ጸብሒ ሰሪሓ ኣላ። ንመን ኢላ ሰሪሓቶ? ንዓኣ ጥራይ? ኣይኮነትን። ክመጽእ ኢላ ነቲ ካልኣያ እንኮላ እያ ተዳሉ ዘላ። ብእምነት እናተጸበየትካ፣ እሞ ብእምነት መኣዲ ቀሪባትልካ እንኮላ፣ ኣይበልዕን እየ፣ ኣልዕልዮ እውን እንተኢልካ፣ ተራ ነገር ኣይኮነን። ምስቲ ዓንተይ ዝበልናዮ ኣበሃህላ እውን ክተሓሓዝ ይኽእል እዩ። ሽዑ እሳ እምነት ከተጉድል ክትጅምር እያ። ኖ፣ ኖ። ሓቁ ናተይ ድኣ ዋጋ ዘይህቦ፣ ናተይ ድኣ ዘይሓስቦ፣ ናይ ካልእ ለሚዱ ድያ ክትብል እንድያ ብዙሕ ነገር ትመጽእ እያ። እንታይ ዝብሉኻ እቶም ሊቃውንቲ? ንዓኻ ሓንቲ ክልተ ግዜ ኮሊስካ ሳልሰይቲ ንዓኣ ኮልሳ። ባእ፣ ብጣዕሚ ጽብቕቲ ምሳሕ። ክድረራ እየ እዚኣ ኣቐምጥለይ። በሊዐ እንድየ መጺአ እንተኢልካያ ግን ጸገም የለን፣ ምድራር ትኾነና እያ ትብል። ምክንያቱ ክብሪ ሂብካያ ኣለኻ፣ በሊዕካላ እኮ ኣላ። ካብቲ ናይ ደገ ዝበላዕካዮ እኳ፣ እታ ብምንዮት ብደስታ ደስ ዝብለካ ምግቢ ዘዳለወትካ ናይ ሰበይትኻ ይበልጽ። ግን ሕጂ ክብሪ ሂብካያ ነቲ ንሳ ዝደኸመቶ፣ ንእምነታ ክብሪ ሂብካያ። ኣባኻ ዘለዎ እምነት፣ ኣነ ዘዳለኹሉ ብእምነት እቕበሎ እዩ ንዝበለቶ ነገር ክብሪ ሂብካስ እኳ ድልው በሊዕካ ንዓ ሳልሰይቲ ንዓ ኣኾሊስካ ኣለኻ። እምነት ዘጉድሉ ነገራት ብዙሓት ኣለዉና። ጥዑም ኣይንብልን ኢና ንገዛእትና ሕጂ ንሕና። ቡን እናሰተኻ ገለ መለ ትሰቲ ምሽ ተቕርበልካ፣ ደስ ኢሉካ ኣቑሑት ቀሪባ፣ ዕምበባ ገይራ ቀሪባትልካ ኣላ። እንታይ እያ ጥዑም ዘይትብለ እንታይ ኢልካ? ጥዑም እንተዘይኮን ዳ ይሰትዮ ኣለኹ ትብላ። ዋ፣ ንኻልእ ግን ከምኡ ትብል። ኣብዛ ጎረቤት ኬድካ ግን ትጥንቀቕ ኣለኻ በቃ፣ ጥዑም ዘይበልኩ እንዳ ከይከውን። ደሊልካ ወላስ ድሕሪ ረሲዕካ ይቕሬታ፣ ይቕሬታ ደንጉየ ጥዑም ዘይበልኩ ክትብላ። ንሰበይትኻ ስለምንታይ ከምኡ ዘይበልኩ እያ? ይቕሬታ፣ ውይ፣ ደንጉየ ይቕሬታ ሓዝለይ ጥዑም ዘይበልኩ። ብጣዕሚ ጥዕምቲ፣ እቲ መቕረታ እንዲ ሸሒብኒ እውን ክትብል ትኽእል እያ። በቃ እቲ መቕረታ ሳረሲዕኒ ክትብል። ተመሓይሻ ነታ ተመሓይሻ ነታ። ባልካ፣ እዋ። እንታይ ጥዑም እንተዘይኮን ደኣ ይበልዕ ኣለኹ? እንታይ ጥዑም ክብለልካ፣ ጥዑም ስለዝኾነ ዝሰቲ ዘለኹ እንተኢልካዮ ግን ብዙሕ ሃሲኻያ ኣለኻ። ብእምነት ዝሰራሕቶ ነገርስ ኣጉዲልካያ ኣለኻ። እንጂ እቶም ኣብ ውሽጥኻ ዝህነጹ ሰባት ዘይርእይዎም ነገራት፣ ኣብ ውሽጥኻ ብቓላት ዝግለጹ ናይ እምነት መንፈስ፣ እሳቶም ዝያዳ ንቃል ኪዳንካ እንታይ ዝገብሮ? ጽኑዕ ዝገብሮ። ከምዚኦም ኣይለመድናዮም ብዙሕ። ኣመስገንቲ ኣይኮንናን። ከሰ ዝግባእ እያ ክዳን ሓጢባትልካ ከምኡ ትሓስቦ። ጽቡቕ ኣጽሪኽያ ገለ መለ ኣይትብልን እያ። ሕጂ እዞም ናይ እምነት መሳት ክሰይቦ፣ ብፍላይ ጓል ኣንስተይቲ ኩሉ ግዜ እንታይ ትደልያ ዝዓየየቶም ዕዮታት ክትነግረካ ደስ ዝብላ እዩ። መጺእ እንተኢልካ ንገዛስ ክዳን ኮ እያ ክሓጽብ ጸኒሐ። እዋ። ገዛ ኸኣ የለ ዓይነት ኢልካ። ንጡፍ ስራሕ እዩ ግን ክትፈልጠላ ምእንቲ ገለ ነገር ክትብል ጸብሒ ሰሪሐልካ ትብለካ። ዕለት እኮ ስራሓ ኸኣ እዩ። ንስኻ በቃ ነቲ ዝተገበረቶ ኣገልግሎት ከመይ ዓይነት እምነት ትህቦ? እምነት እንድሕር ዘይሂብካዮም ግን እናጎደለ፣ እናጎደለ፣ እዚኣቶም ኣዕቢኻ ክትሪኦ ኣለካ። በቃ እናፈረሱ፣ እናፈረሱ ምስ መጹ ሽዑ እንታይ ይገብሩኻ? ታይታኒክ እኮ ዓባይ መርከብ። ብንእሽተይ ነገር እያ ግን ጥሒላ ናበይ። እታ ጠንቃስ ንእሽተይ ነገር እያ። ንበረድ ምግጫው እውን። ስለዚ ንእሽተይ ቀዳድ ንዓባይ መርከብ እንታይ ትገብራ? ናብ ባሕሪ ተጥሕላ። ክትሽፍኖም ዝግበኣካ ናይ እምነት፣ ናይ ምክብባር፣ ኣብ ሓሊፍካ ዘሎ ናይ እምነት መንፈስ፣ ነዚ እንድሕር ዘይጸጊንካዮም፣ እሶም እናፍረስዎ፣ ግልጽነት እናጠፍአ፣ እናተረሓሓቕካ፣ እናተረሓሓቕካ ትኸይድ፣ ኣካላት ዘይምዃን ናይ ደረጃ ይበጽሓካ፣ ናይ ምቑራጽ መንፈስ በጽሓካ፣ ብኣግኡ ክትፈርሶም ዝግበኣካ። ስለዚ ሕጉስ ሓዳር ዝበሃል ቅድም ናይ ምትእምማን መንፈስ ክህልወካ ክእል ኣለዎ። ኣብ ክልቴኻ፣ ወላ ጌጋታት ይፈጽሙ። ከምቲ ዓንተይ ዝበልኩ፣ ከምኡ ኣይመሃረንን እንተ ኢላ እኳ፣ ኣይረኣየቶን እኳ፣ ዘይረኣየቶ ነገር ግን ከም ዘይከውን ኣሚና መስበር። ንሕና እኮ ሎሚ ነቲ ዝጠዓምካዮ፣ ዝተቐረበልካ ጥዑም ነገር ኢኻ ብእምነት ጥዑም ዘይምባል ትኣቢ ዘለኻ ማለት እዩ። ስለዚ እቲ መሰረታዊ ነገር ከምቲ ዝበልናዮ ሱር፣ ኣብ ትሕቲ መሬት ዘሎ ሱር፣ ናይቲ ናይ ገረብ ጽባቐ ዓቂቡ ብውሽጡ ኮይኑ ከኣ እዩ ዝምግባ ዘሎ። ነታ ትረአ ዘላ ልምልምቲ ቆጽሊ ኣብ ታሕቲ ዘሎ ሱር እዩ ማይ ሂቡ ዝምግባ። ክህባ ከሎ ግን ኣይንርእን ዘለና። ሕጂ መብዛሕትኡ ንሕና እቲ ኣጋይሽ መጺኦም ዝርእይዎ ኣርማድዮኻ ኢኻ ተጸባብቕ። ኣጋይሽ መጺኦም ዝርእይዎ ብሽካኻ ገለ ኢኻ ተጸባብቕ እኒአ። ልዕሊኡ ግን ነቶም ኣጋይሽ ዝርእይዎም ጽባቐታት ክሃንጸልካ ዝኽእል ናይ እምነት ፍቕሪ ክህልወካ ክእል ኣለዎ። ኣብ ክልቴኻ ምክብባር ዘይሃለካ ጋሻ ምስ መጸካ እንድሕር ትስሕቕ ትተባበር ኮንካስ ትርጉም ዘይክብሉ ይብል ኣላ። ኣነ ሓንቲ መደብ እንታይ ክኾነኪ ብፍላይ ኣብዛ ናይ እምነት ምትልላቕ ብግብሪ እዩ ዝግለጽ ዝበልኩኺ፣ ሰብኣይን ሰበይትን ይዛወሩ ነይሮም። ኣብዚ ናይ እንስሳታት ቦታ እናተዛወሩ እናተዛወሩ እንከለዉ ሕጂ፣ ክልተ ኣህባይ ሪኣ እታ ሰበይቲ ማለት። ሕጂ በቃ ኣብ ምስኣ ኮይኑ እንታይ ይገብራ? ከምቲ ዝገብሮ ባህሊ ርእሳ ይሓካ ገለ መለ። ሪኣ እሞ ናይዚኦም ፍቕሪ ደስ ክብለካ ገለ ኢላቶ። ሕጂ ከምዚ ዝበልናዮ ሰበይቲ ቀልጢፋ ዝረኣየቶ ነገር ኣድናቒት ስለ ዝኾነት ተድንቕ። ወዲ ድንጉይ ዝበለ እዩ ኣብ ምድናቕ ማለት። እናኸዱ ከለዉ ከዓ መሊሶም ከዓ ኣንበሳ ርእዩ። እቲ ኣንበሳ ኣብቲ ኮይኑ፣ እታ ኣንስተይቲ ኣንበሳ ከዓ ኣብቲ ኮይና ርእዩ። እዚኦም ሕጂ ፍቑራት ድዮም ክበሃሉ ትርእዮም ኣለኻ? ተረሓሒቖም ገለ ኢላቶ። ክሳይ ግበር ኢልዋ። ናይ ፍቕሮም ደረጃ ክንመዝኖም እምኒ ልዕል ክደርብልና ኢልዋ። ሕጂ እምኒ ልዒላ ነታ ኣንስተይቲ ሃሪሙ ምስ ሃረመታ፣ ብቕጽበት ኣንበሳ ኣብቲ ቅድሚ እታ ኣንስተይቲ ደው ኢሉ። እዚ እዩ እቲ ሕጂ ጸገም ምስ ኣጋጠማ ብፍጥነት እንታይ ገይሩ? ደው ኢሉ። ልክዕ ርሑቕ ኩሉሲ ኣይገደፋን። ኣብ ልቢ እዩ መስሪትዎ ዘሎ እቲ ናታ ክብሪ ማለት እዩ። ኣብ ልቢ ተመስረተ እምነት እዩ ዘለዎ ማለት እዩ። ንኣብነት እንዳኸዳኪ ኣብ ኣካላትና እኳ ዘይራኸባ፣ ተራኺበን ዘይፈልጣ ነገራት ኣለዋ። እዋ። የማነይትን ጸጋመይትን እዝንና ተራኺበን ዝፈልጣ? ኣይፈልጣን እየን። ኣይፈልጣን እየን። ንገዛእ ሰማዒ ኣዒንትና ተራኺበን ዝፈልጣ? ኣይፈልጣን እየን። ብመስትያት ገለ ኢና ንርእየን ንሕና እንዶ። ሰብ ዘይተራኸባ ነንበይነን ስለ ዘለዋ ግን ኣይፋቐራን ማለት ኣይኮነን። ስለዚ ብስራሕ ርሕቀት ክህልወካ ይኽእል እዩ። ከምቲ ዓንተይ ብስራሕ እኳ እዩ ርሒቑ ዘሎ። ጠሊሙ ምስ ተባህለን ከምኡ ኣይመሃረንን ኢላቶ። ሕጂ እቲ ናይ እምነት መሰረት እዩ። ልክዕ እምኒ ምስ ተደርበየ ግን ኣብ ግብሪ ተራእዩ እቲ ናይ ፍቕሪ ምልክት ብእምነት ዘፍቅራ ኣብ ልቡ ዘሎ ጽኑዕነት መጺኡ ኣብ ቅድሚኣ ደው ኢሉ። ነቲ መከራ ንሱ ክስከመላ ደው ኢሉ ማለት እዩ። ደሓር ንዕና ነቶም ዓንተይ ዝለኣኸዮም ክልተ ኣህባይ ኢሉ ኸዓ ናብኦም ከዓ ኢሉ እቶም ርእሶም ዝተሓኻኸሩ ነበሩ ኣህባይ ከዓ ናብኦም ምስ ከደ ከዓ እምኒ ከዓ ንዓኣ ደርብያትላ። ምስ ደርበየትላ ቀዲምዋ እዚ ተባዕታይ ህርቂ ናብ ገረብ ሃዲሙ ከይዱ። ሕጂ ርኣያ፣ መከራታት ምስ መዘንዎም ዕዉታት ዝኾኑ ናይ እምነት መሰረት ክህልዎ ነገር ኣሎ። ሰባት ክርእዩኻ ከለዉ እዮም ብደገ እኳ ዝርእይዎ፣ ግን ንስኻ ኣብ ዝገጥሙኻ ሽግራት ንመከራታትካ ክትጻወር ዝኽእል ጽኑዕ እምነት ክህልወካ ክእል ኣሎ። ስለዚ እቲ መሰረታዊ ንሓዳር ሕጉስ ዝገብሮ ኣብ ንሓድሕድካ ዘሎ ናይ ምትእምማን መንፈስ። ወላ ጌጋ እውን እንተፈጸመ፣ ተጋግዩ እዩ ከምኡ ገይርዎ እምበር ከምኡ ክገብር ዝኽእል ሰብ ከምኡ ድሌት የብሉን ኣባይ ክትብል ክትክእል ኣለካ። ኣሕሊፍካ ተዋሃቢ። ኣዎ፣ ኣሕሊፍካ ተዋሃቢ። ከምኡ ድሌት የብሉን ኣባይ፣ በቃ ተጋግዩ እዩ። ስለዚ እንታይ ትገብርዮ ስኽቲ ሴትንዮ። ዝረስሐት ክዳንካ እኳ ንስኻ ኢኻ ትሓጽቦ። ኣብ ገዛኻ ተሰብረት ጣውላ እንድሕር ጸጊንካያ ደርቢኻያ እኮ ምውዳቓ ዝገደደ እዩ ዝኸውን ማለት። ስለዚ እንድሕር እታ ካልኣይትኻ ገለ ጸገም ኣጋጢማ ከምኡ ኣይትሓስብን፣ ከምኡ ድሌት የብላን፣ ፍጹም እምነት ኣለኒ፣ ስለዚ ክሕግዛ እዩ ዘለኒ። ልክዕ ንሰብኣያ ከዓ እሳ ከምኡ ትብሎ። ስለዚ ኣብ ውሽጢ ዝህነጽ ጽኑዕ እምነት ግን ከዓ ብግብሪ ዝግለጽ። ሰባት ዘይርእይዎ ብግብሪ እስኻ ግን ንዓኣ ትገልጸላ፣ ንዓኻ ትገልጸልካ ጽኑዕ እምነት ክህልዎ፣ ናይ ምትእምማን መንፈስ ክህልወካ ክኽእል ኣለዎ። እቲ ሓደ ካብቲ ቀዳማይ ማለት እዩ። ግልጽነት ኢልና እውን ብኡ ክንሪኦ ንኽእል ኢና። ግን እቲ መሰረታዊ ግን እዚ ሕጉስ ሓዳር ዝገብሮ ሓደ ካብቶም ብዙሕ ነገራት እምነት ማለት እዩ። ዝኸበርኩም ተዓዘብቲ፣ ዕላልና ከምዚ ክትከታተልዎ ዝጸናሕኩም፣ ሓደ ካብቲ ንሓዳር ሕጉስ ዝገብሮ እምነት እዩ መሰረቱ ኢልና ካልኣይ ክፋልና ክንዛዝሞ ኢና። ኣብ ዝመጽእ ክፋል፣ ጽልኡ ኣብ ውላድ ኣበሃህላታትናን፣ ኩነታት፣ ክልተ መጻምድቲ ኣብ ልዕሊ ውላዶም ክጥንቀቕዎ ዝግባእ ነገራትን ዝብል ምስ ክኢላታት ናይ ማሕበራዊ ህይወት ከምኡውን ክኢላታት ናይ ሳይኮሎጂ ከምዚ ሕጂ ቀሪበልኩም ዘለኹ ሃይማኖታውያን ሰባትን ሒዘልኩም ክቐርብ እየ። ክሳብ ሽዑ ግን ሰላም ሰኾነ ቅነ ንኹልና፣ ደሓን ቀንዩ።